ሰላማት ወካም ተላፋልፈና ኣዝዮም ቁልዑት እዚ ሓቅነት ክትነግሮም ኣለካ ሓቂ ክትነግሮም ኣለካ። ምክንያቱ ኩሉ ዝኽእሉ ተኮይኖም ሲ ክትሕስቦም ኣይትኽእልኒኻ። ኣንቢቦም ዝኽእሉ ተኮይኖም፣ ፅሒፎም ዝኽእሉ ተኮይኖም ቻለንጅ ትገብረኒላ ሃይማኖትናን ባህልናንስ ብሓደ ከይዲ ትብለኒላ ቻለንጅ። እግርግሮም ንስዓብሉለኩም ነዚ ከምዚ እዩ ሕጂ ኣቦሶ ኦ ዴቨይ ፅሒፈልካ እኮ ፀኒሐ ሕድሪ ሓፍተይ ፅሒፈልካ ፀኒሐ። እንታይ ኣነ ኮ በቃ ፅሒፈልካ ብመሰንጀር ቴሌፎንካ ከ ኣብያትኒ ዋላ ቀይርካ ኢኻ። እንታይ ዳ ዳሃይ ዞም ኣሕዋትና ክንገብር እንታይ ዳ ዳሃይ እውን ክንገብር ዴቭ ይሻቀለና ዳኒቾ ገለመለ ኩሉ ግዜ ምሻሎ ፅቡቅ እዩ እምበር ብመሰንጀር ዓንቱ ይፅሕፈልካ ነይራ ኣይደኖ ስራሕ ትህሉ ትኸውን። ዳግም እሾክ እሾክ እንታይ እዩ ኣይተረዳእንን። ሰላም ኤን ወልካም። ኖኖ ነዞም ደቅናስ እግር እግርና ንስዓብ ዝብለኩም ስ ሕጂ እዩ ስጋዕቲ ጅምር ሲ እዚ ናይ ምስዕሳዕ ናይ ገለመለ ስለ ዝረኣይ ሰኣበይ ኣሎ ኣብ ባይብል ትብለኒ ነራ። ኦኬ ዳኒ በቃ ዴቨይ ስራሕ ንድሕር ኣለካ ሰላም መልሰለይቲ ኣቲ ኣነ ወሳብካ ካቆላ ንብረት ሃበና እንታይ ኣ ንዳኒ ኣነ ዳኒ ከ እንትወይ ከ በኪ ነይሩ ገለ ኢሎም ግ ዳኒ ከ ምሳኻ ስለ ዝቐርብ ክንረኽቦ ኣለና ሓደ ሰሚዐዮ ኣብሆላኒ ዘለኹም ከም ዝብል ነይሩ ሶ ኣሕዋትና ንግበር ክድስኻ ኣብዚ ሰፈር የብልካን ከምዚ ከማሃትኩም እዚ ቡሊን እቲ ዝኸፈአ ሕማም ይትፈልጡ ኣለኹም ከም ትኩት ኦኬ ስት ከም ትኩት ስ ብሎፍት ኣለሰ ብናይ ሆላንድ ኣባህላ ከም ትኩት ተይሎም ተዘይክር ከም ትኾን ኩት ኣይሆፕ ከምኡ ክኸውን ከዓ ስለዚ እዚ ደበ በቃ ሃበና ከማት ሕጂ ኣሎ ኩሉ ግዜ ስነንሕድሕድና በቃ ክንተሓሓተት ኣለና ሓደሓደ ግዜ ከማን ስ ይብል ክሶ ከማን ጠፊ ይብል እዚ ለንቅነ ኣነ ኣይሪኦን ክህሉ ክእል ከተማ ምሻሎ ኩሉ ግዜ ዳሃይ ክንገብር ኣለና ብሓንሳብ ህቡብ ትኸውን ሓንሳብ ስሕቆከ ሓንሳብ ገልኡ ከ እምን ሰባት እሞ ክንጥንቀቅ ኣለና ምክንያቱ እዚ ቡሊን ዓሰርተ ግዜ ኣብ ዝንዛረበሉ ብጣዕሚ ሕማቅ እዩ ሕማቅ እዩ። ከምዚ በላ ንፀወት የልና ንዛረቦ እዚ ምብጫው ይበሃል ዓቃል 525 እግዚኣብሔር መስገን ፅቡቅ ኣለኹ። ግን ሓደሓደ ግዜ ከምዚ ክትርዳእ ከላ ኣብ ብፍላይ ኣብቲ ናና ሕብረተሰብ ሓንቲ ነገር ዘይተረድኦ ዘሎ ከምዚ ኣብ ዓድና ስነኣምራዊ ገለ ነገር ንድሕር ኣለካ ኮይኑ ከምዚ ተፀሊልካ እምኒ ጥራይ ተደርቢኹም እዩ ዝመስሎ ሰብ ብዙሕ ንእሸይ ወረዶ ግን ተበዲሉሎ ክንደይ ግዜ ንዛረበሉ ኢና። እዚ ስነ ኣእምራዊ ውግእ ኣለዎ ቃልሲ ኣለዎ ኣብ ውሽጡ ንሰብ ሕጂ እዚ ዝርዳእስ ብጣዕሚ ውሒዱ ምክንያቱስ ኩሉ ግዜስ ብሃውሩ ንዛረብ ኮይና በቃ ክንሻር ውሽጦም ዘይንፈልጦም ኣጆሃ ደቨይ ኣነ ኩሉ ግዜ ብጎኒ ኮይንካ የበይ ትበልቶ ኩሉ ግዜ ኩሉ ግዜ በትቤቻይ ኩሉ ግዜ ኣብ ድሃም ኣብ ፅቡቅ ኣብ ገለ ኣብዚኣ ሆላን ዘለኹም ኩሉ ግዜ ይብል ሕጂን ፅቡቅ እዩ ነትዮም ኩሉ ግዜ ካብ ዋና ቅርቁርተ ኢሉ ዝበሉ ደይረኣኹሞም ሰባት ክትሓቲ ፅቡቅ እዩ ትፅ ፅቡቅ ክንገብረሉ ከኣለና እዚ ሜድያ ማስ ድሃይ ሓወካ ምፍላጥ ፅቡቅ እዩ ኩሉ ስለዚ እዚኣ ክንገብራ ዘለና እዩ ኣወብ ድሕሪ ስራሕ ከዓ ከይድካ ኤፍችስ ስርዮ ጥቃጥቃንኹም ዘለኹም ማስትረክት እዩ ዘሎ ምሽ ደበይ ስጋ እትወካሮ ኦኬ ደ ኣረ ከመይ ድሓንዶ
እግዚአብሔር ይመስገን። ከመይ ጣና አምላክ ይመስገን። ስራሕ ዲኻ ደለኻ ስራ ኮይኑ እንዳ ኣንቱ ርእስ ፅሒፈልካ ነ ተሸርሽረኻ ሓዲሮ ያ ግን እንታይ ድብል ኣነሲ ፈልጥ የኩሉ ሰብሲ ብዙሕ ነገር ይኹም ትሓልፈዋ ኣለኹም ኣዝያ ካ ዝፈልጥ ኣይ ዝፈልጥ ግን ኣንቶይ ካ ዳኒ ገለመለኢሉ ሓደ ፃውፂዎስ ይከታተለ ዋላ ንዕኡ ምስ ከመይ ከመይ ኣለዉ ከመይ ኣለኹም ሓደ እዛ ግዜ ንሪኢ ኣለና ኣርኣይ እማ ግዜ ኣብዚኣ ንሕና ብንሕና ኢና ተረዲኹኒ ኣር እሱ ኳ እዩ ሞ ንሕና ብንሕና ሲ ንንሕድሕድና ኢና ከዓ ክን ቆላሕ ቆላሕ እዚ ምሻሉ ከምዚ እንታይ እዚ ስኡልካ ነንሕድሕድካ ዋላ ሳ ክትፃረፎ ንገሊኡ ሰብ ናይ ባሓቂ ክመስሎ ክእል እዩ ኩሉ ግዜ እዚ ቡሊን ወይ ከዓ ፔስተ ንብልዎ በዛ ዓዲ ኩሉ ግዜ እዚኦም ንኣሽ ዝነበሩ ቆልዑት ፔስተ ዝኾኑ ምስ ዓበዩ እዩ ዝወፀሎም ኣብዚ መፂኦም ዝዛረቡ ትሪኦም ገለመለታት ሰብ ኣጆካ ደቤ ከዓ ማለት ኣጆካ የድለካ ኒውስ እየ ብንስተረክ ኣነ ሙሉእቲ ኣር ናይ ኣጋጣሚ ቲክቶክ እየ ነረ ዛናጋዓ ነረ ዳርጋ ውጊሑ ሰዓት 11 ገለ ኸ 10 ገለ ኮይኑ ግን ትስምብል ኢኻ ምሳሎ ከምዚ ምሳኻ ፀኒሑ ዛናጋ ኣክራር ገለ ምሳሎ ከምዚ ኢና ንረዳዳ ነርና ናይ ኣጋጣሚ ቴሌፎን ዝዳዊድና ነርና መጀመርያ ቅድሚ እዚ ጉዳይ ምግጣሚ ሸዓና ኣሰተይ ስለነበርኩ ክራር ከስማዓካ የ ኖርማል ምሳሎ ከም ደጋጥም ኮይኑ ከማ ናይ ስማዓካ ሸዕወ ድንባዩ ብናተይ ላይፍ ኣትዩ ኣትዩ ስለነበርኩ እዛታ ሽሙ ከምዚ ጋጢምና ኣላ ክሪያ ከልኩም ላይፍሲ ምሸ ያ ኣነ በዕሊ ነብሰይ ትሪሎ ገይር ገርሚ ከዓሚ ክዛረቦ ፀኒሐ 10 ግዜ ደገ ወፅ ኣለኩ ንፋስ ገለ ምሻሉ ኣይትክሎኒ ኢኸ ብፍላይ ብዓይኒ ከድራኸ ግን ኣሎ ቅሩብ ተስፋ ከምኡ ሰማዕ ኣለኩ ኣሪ እግዚኣብሔር ይመስገን ብርሃነይ ኣለም ክሕልዎ እዩ ኣምነቱ ዴቭ ከዓ ሓደሓደ ግዜ ክትድቅስ የለካ እዩ ብእውነት ኣነ ኢለካ ኣደ ትፌደ ሙደር እናትካ የለካ ሓደሓደ ግዜ ከማ ንሰባ ትድቅስ ኣለካ እዩ ድሓኒ ኣረ ዝኾነ ድሃይ እንተለኩ ነግረክ ንዴ ናይ ዳኒ ከዓ ድሃይ ግበረሉ ኦኬ ገብረሉ እያ ገብረሉ እያ ምክንያቱ ዓንቱ ፅቡቅ ኣይነበረን ኢሎም ኣለዉ ሶ ያ ዋላ ንኩማ ንሕማቅ ኣለኩ ምስሉቱ ሙሉይ ተሓዲረ ብቴሌፎን ገርመክ ዋላ ሳቅማን ምሻለኡ ኩሉ ሰብ እያ ዛ መ ደውለሉ ሕጂ ኪሉ ሞ ስራሕ ደውለሉ ኢካ ኦኬ እዎ ብሂወት ኣሎ እግዚኣብሔር ይመስገን። ኣንቱ ቆርተይ ኣፍሪሖም ወቲ ሰብ እምበር ብሂወት ኣሎ። ሕጂ ሲ ኩሉ ግዜስ ኣብ እንታይ ዲና ክንከይድ ደይብልና ኣብቲ ቀልጢፍካ ጃጅ ምግባር ክንገብር የለና። ኣምላኽ ይመስገን ፅቡቅ ኣሎ። ሕጂ ናይ ዳኒ ከዓ ደሸገሮም ኣሎ። ዳኒ ከዓ ፈልጦ ማለት ኣብዚኣ ንፋለጥ ኢና ሓደሓደ ግዜ ከዓ ትኽእሉ ከማ ነይሩ እየ ሰብ ኩሉ ግዜ እቲ ዝኾነ ክጋጥም ከሎ ጥራይ ትስዑድ ጥራይ ኮናን ክንዛረብ ዘለና ወይ ከዓ ብሌም ክንገብር ከማን የብልና ብሌም ክንገብር የብልና። ማለቱ ካብ ቀደም ስጋ ሕጂ ንጉስጉሰሉ ኩሉ ግዜ ዝተበደለ ብዝኾነ ነገር ብዝኾነ ምክንያት ስልካ ካልእ ትረፍ ከማን ሲ ተዓዲ ኣብቲ ካብ ስድራኻን ካብ ገለን ተፈሊካ በይናካ ክትነብር ከለካ ይብል ብፍላይ ነዚኦም ኣብ ነናእሽቱ ገጠራት ዘለዉ ነናእሽቱ ሰብ የብሎም ገለ ዘይብሎም ሓደ ዝኾነ ፃዕዳ መፂኡ ዝኾነ ተዘይሩ ወላ ወዲ ዓድካ ይኹን ዋላ ገለ ዋላ ናይ ላግፂ ዝዛረቦም ኩሉ ግዜ ነቲ ቁርብተይ ክዛረብ ዘይክእ ብፍላይ ንሕና ሲ ኣዋል ዳሓኒና ንበኪ በኺና ዲና ገለ ዲና ንውፆ ንኽእል ኢና ኣውዳት ግን ኣይውፅኦን እዮም ኣይበኺን እዮም ሕርቃኖም ንውሽጢ እዮም ዝገብርዎ። ስለዚ ኩላ ናይና ንሕና ሕጂ ማለት እዚ ክስቶ እዚ ክስቶ ኦኬ ክስቶ ከምዚ ገይርዎ ክስቶ ከምዚ ገይራቶ ገለ ደይኮነስ በዓልና ኢና ክንቀረዶኦም ዘለና እዛ ኩላ ዘይትዛረብ ዝኩሉ ኣብዚ ሜድያ ንሪኦ መስተጅ ድሰቲ ድዛረብ ድዩ ገለመለታት ዓሰርተ ግዜ ኣቲንክ እንድሕር ትሰርሓሉ ኮንካ ትፈልጦ እንዲሃ እንድሕር ደይ ትሰርሓሉ ኮንካ ግን ዋይ ስድነት ፀጊሞም እዮም ገለመለታት ንርአ ኖ
ፎር ኖ ሪዝን ሓደ ሰብ ስቕሉ ይስሕቕ ስኢሉ ጎሂስ ኢሉ እዚ ምልክታት እዩ ናይ ፀቕጢ ምልክታት ገለ ኣለዎ። ስለዚ ሲ ኩሉ ግዜ ንሕና ተዓዘብቲ ክንከውን ከለና ከምኡ ሳይን ክትርኢ ከለካ ከማን ኣብ ጥቁኡ ዘሎ ሰብ ድለ እብለኩም ኣነሲ ኣብዚ ናኣሽቱ ገጠራት ክኸይድ ከለኹ በቲ ፅምዋ ጥራይ ኩሉ ሰብ ዝሪኦም ንዕኦም ገለ ስለ ዝመስሎም ኩሉ ግዜ ኣነ ይብለ ኣይሕሱን ኣበይ ከባቢ ዓድኹም ይብሎም። ምክንያቱ ብኡ ዘለዉ ሰብ ክደልየልኩም በቲ ጥቃኹም ዘሎ ኣትሊስት መፂኦም ክርኢኹም እየ ዝብል ኩሉ ሰብ ኣብዚ ፅቡቅ ዘሎ ከይመስለኩም ሓቂ ማለት እዚ ዝሕዝሎ ማለት ዝብሎ ዘሎ ክሉ ይኮነስ ኩሉ ግዜ ዝብሎ እዩ። ኣብ ከከባቢና ሰብና ንርአ ኣብዚ ድማ ኣብዚ ሜድያ ከምዚ ምሻሉ ንባጫ ንፀርፊ ንከምዚ ኣባና ስሉሙ ድ ምጉሳት ገለ መለ ኣሩ ሓንሳብ ዶ ክዛረበኪ ሓድጊ ሰማእታት ዘመዲ እዩ ሶ ኣብ ናይ መምራ ናይ ኪንግኣት እዩ ፀኒዑ ንዓና መሓሸና ኢሉ ሎሞኒ ብሂወት ኩሉስ ንዓና መሓሸና ኢሉ ቤዚክሊ ሶ ሰብ ላይፍ ክኣትዎ ኣይደለየን እዚኣ ክነግረኪ ኢለ ደይበ ኣነ ንዕኡ ብኡ ከመን ክዛረብ ኣይደለን ምክንያቱ እወ ግን ኣይዶኖ ጀስሳ ክማ ክብለኪ ኢለ ደይበ ኣድሕብቲ ኣነ ብከምኡ ይኮንኩን ክዛረብ ሕጂ ብኡ ኣይኮንኩን ዝዛረብ እዚ ከመን ኣነ ዘይድግፎ እዩ ብፍላይ ናቱ ኣብዚ ኣውፂኻ ስእሊ ክትዛረብ ፅቡቅ ኣይኮነን። ብሓፈሻ ግን ውዒ ከሎ ተደ ተዛረብ ካለ ከማ ንፅባሕ ማዓልቲ ግን ክሸኪ ኣራሓብተ ሎ ማዓልቲ ስቅሩብተ ከቢድ ኢና ከምዚ ክትዛረብ ምሽ ካል ማዓልቲ እዚ እናት ርእቶ የን ወይ ግን ካል ማዓልቲ ርሕሸኪ ያ ሕድሪ ክትብል ክዚ ዓለም ሉ ኳ ሰሚዕዎ ግን ሕጂ ከማን እዚ መን ይድበሃል ሚኪ ዩቲዩብ ድዩ ገለ ብሂወት ኣለኹ ኢሉ ክዛረብ ፀኒሑ ሕጂ ዘመድ እዩ ሓድጊ ሰማእታት ዘመድ እዩ ኣርማዓሪ ዋላ ምብራቅ ሽም ኣላ ኡ 2,000 ሰብ ኣኪባ ትዛረብ ኣላ በጃ ክምዕፀውሎ ይበልዋ ኢሉ ከማን ክዛርብ ፀኒዩ ኣነ ንዓይ ደገ ድሱኒ ሕጂ ዳኒ ይብለክለኹ ዳኒ ኣብዚ ንጎ ሕማቅ ስለ ዝነበረ ንስ ዓፂዋ ጠፊ ኢሎ ሶ ናቱ ዳሃዩ ክንገብር እዚ ሕጂ ምስ ኣፍ ፀንሐ ከዓ ከምኡ እዚ ነቲ ሰብ ዘሎ ከማነይሲ ብዛዕባኡ ከዓ ክንሓስብ ኣለና። ኣነ ኣብዚ መፂ እኳ ሓደ ሰብ ከምዚ ኮይኑ ከምዚ ተቀዚሉ ከምዚ ተሰሪሑ ገለ መለ ክብል ኣይደለን ሕድሪ ሓፍተ ኣይደለን ምክንያቱ ዘር ኢዝ ኖ ዩዝ ምስ ኮነ ኮይኑ እዩ እዚ ከይኮነ ከሎ ሕጂ ንተክሊ ወይኒ ቅድሚ ሕጂ እውን ከማ እተክሊ ወይኒ ሕጂ ሲ በቃ ልሙድ ገይሮሞ እትዛርብ ቃላት ሕማቃት እዛርብዎ ኣለዎ እሱ ይኮንኩን ኣነ ሽሙ ከማ ክጠቕሶ ኣይደለን እንተሎ እግዚኣብሔር ምስኡ ይኹን እንድሕር ዘየለ ኮይኑ ከዓ ኣምላኽ ናይ ባሓቂ ኣብቲ ኣብዚ ኣይጣዓመቱን ኣብቲ ዝካልእ ግዜ ግን ዝሓሸ ቦታ እንድሕር ሂብዎ ኣለኩ ኣብ ይጣዕሞ ከምኡ ኢካ ትብል ኣነ ዝብ ዘለኩ ግን ሕጂ ብሰንኪ ናቱ ኢንፍሉድ ናቱ ሲ ኣለዉ ከማን ትፈልጥዮ ትኾነ ዓይረኖ ትፈልጥዮ ድሕ ትፈልጥዮን ኣለዉ ሓደ ዳኒ ዝበሃል ከማ ንሱ ከዓ ሕማቅ ኣለዎ ወፂኡ ነይሩ ገለመታት ሰሚዐ ሶ ኣነ ከዓ ንዑ የ ደልዩ ንዓንተ ወይ ሕጂ ኮ ንዴቭ ኣብ ስርሑ ወሳፑ ገለ ነይሩኒ እዩ ቴሌፎን ግዲ ቀይርዋ ኮይኑ ክድውለሉ ፀኒሕ ዋላ ብመሰንጀር ረኪበ ብከምኡ ኳዕ ሕጂ መፂኡ ብዚ ምስ ረኣየ ንሱ ክማነ ስለዚ እሱ ከዓ ድሓና ኣሎ ኣምላኽ መስገን ሕጂ ሳቶም ሕጂ እዚኦም ተነቀፍቲ እዮም ደ ብጣዕሚ ተነቀፍ እዩ ፈልጥ ኣምልኻ ኣዛር ይኹን እዮ ኣምላኽና ንሓኣምላኽሰሪሕና ክንደይ ዓመት ምስኡ ዝሰርሐ ዳኒ ከዓ ከምኡ ማለት እዩ ሕጂ ስ ክትሪኦም ከለካ ከዓ እሶም ከዓ ከይቁፅ ካ ትፈርሕ ተረዲ ይብሎ ሓቂ ከኣሩ ማዕሪ በቃ እግዚኣብሔር ሓልወን ወሓንቲ ይበሃልኒ ኣምላኽ ኣልኣዛር ከዓ ይሓልዎ በ ኣምላኽ ኣልኣዛር ኣምላኽና ኣሜን ኣሜን። ሕጂ ግን ዘሎ ንሕና ከም ደቂ ሰባት ሲ ይብላለኹ ዝኾነ ሰብ ንዝኾነ ሰብ ሲ እንድሕር ደኣ ዘይነለልዮ ዘለና ቀዳማይቲ ናይ ስነ ኣእምራዊ ሕማም ዲና ዘይንሪኦ ዘለና ኣይንሪኦን ኢና ንሱ ዝኾነ ሰብ ሲ ብዘይ ዝኾነ ምክንያት ወፂኡ ዝኾነ ሕማቅ ዲ ክገብር ፅቡቅ ዲ ክገብር ዝኾነ ሲ ኣይንፈልጦን ኢና ዘለና ልሙድ ኣይኮነን ኣብናትና ልሙድ ድሕሪ ሓደ ኮይኑ ወይ ከዓ ምሻ ኣለዎ ጭንቀ ድዩ ስነ ኣእምራዊ ድዩ ገለገለ ኮይኑ እምኒ ክዛራበይ ገለ መለታት ከምኡ ጥራይ ኢና ንፅበ ግን ከምኡ ዘይኮነ የስ ሰኒ ዲፕሬሽን እቲ ዝሓመቐ ዝኸፍአ ሕማም ኮይኑ ዘሎ እዩ። ስለዚ ንሕና ከነስተውዕለሉ ኣለና ነቲ ከምኡ ኢሉ ክሳቀ ዝንሪኦ ሰብ ከዓ ብውሽጢ ንርከቦ ሰብ ንግበረሉ ማለት ትሪትመንት ኣሎ ብጣዕሚ ጋድ ኢዝ ጉድ እሱ ኣይንሪኦን ኢና ንሕና ኣይንሪኦን ኢና ከምዞም ዓያሹ
ባህላይ እዚ ከምዚ እዩ ከምዚ ንናትና ዘረባታት ንህቦም ከምዚ ክኸውን የብሉ እንዳሓር ከዓ ኩሉ ግዜ ኣነ ዝብሎ እየ ምስዝኾነ ይኮንካ ምስኮነ ይኮንካ ክትከውን ዘለካ ቅድሚ ክውንነት ቅድሚ ክውንነት ክንዛረበሉ ቅድሚ ክውንነት ክንሪኦም ከምኡ ኣነ ዝብል እንታይ ምዚኦም ድመፁ ኢሉ ስለዚ ብዙሕ እውን ኣነ ብኡ ኮንኩ ክዛረብ ሓሲበ ካ ብመሰረቱ ከምኣነ ብኡ ክዛረብ ኣይደለኒ እኩል ተዛሪብ እዩ ኩሉ ሰብ ውህ እዩ ብምሉእ ቅንያት ኣይክለቅ ሕጂ ሳይናት ከዓ ነይሩ እዩ ሕጂ እቲ ሳይናት ኢና ክንሪኦ ዘይንክእል ዋላ ሕጂ ከማ ናብዚ ብሌምን ክንገብር የብልና ክሶ ከምዚ ስለዘክስተ ከምዚ ስለዝኮነ ክሶ ከም ብሌም ክንገብር ከለና ነቲ ዝኮነ ንሽፍኖ ኣለና ነቲ ክሕከም ዝግብኦ ነቲ ክዝረበሉ ዝግብኦ ንሽፍኖ ኣለና ብሌም ምግባር ፅቡቅ ኣይኮነ ጥራይ ግን ተዛሪብናስ ኣብ ማዕላ ክነውዕሎ ከም ምዕዶ እዚ ሲ ከምዚ ንሕናስ ኣምላኽ መስገን ኣምላኽ ገለ ኣምላኽ ገለ ንብል ከም ኣመንቲ መሰረት ምሻሎ ንብፃይካስ ከም ነብስካ ይፍተዎ እዩ ዝበሃል ንብፃይካስ ከም ነብስካ ይፍትዎ ድሕሪ ንብፃይና ካብ ነብስና ንፈትዎ ኮይና ሲ ኣብ ጥቃና ከሎ ድሕርዳ ከምዚ ዓይነት ተርእዮታት ክገብር ኣሎ እንታይ ንክንገብሮ ዘለና ብቀረባ ከድካ ቀረብካ ፅውዖ ኣለካ ሕጃን እንታይ ኢለ ሓደሓደ መዓልቲ ሲ ክስታይ ንብል ኢና ዋላ እዚኦም ግርም ኣነ እዚያ ሰሙን እዚኣ ዝገረመት ንላ እዚ ጎጆ ብጣዕሚ ብፀርፊ ይኹም ትፈልጥዎም ሽ ብፀርፊ ገለመለገለ እቲ ሓዉ ኣብቲኣ ተጨኒቁ ዝነበረ እቲ ወዲ ካብዚ ከይዱ ኣብ ዓዲ እንግሊዝ ካብ ገዛ ምስ ሰጎግዎ ቀዳማይ እንታይ ገይሩ ሱ ንዓ ውያፍታ እዚ ሲ ናይ መወዳእታ ኣይኮነን ኣብዚኣ ኣብዛ ዘለካዮ ሰብኣይ ወይ ትኬት ክቆርፀልካየ ወይ ከዓ ናባይ ምፃ ኢልዎ ከምኡ እዩ እዚ እዩ እቲ ብሓቂ ንሰብሲ ኣብታ ዝሰገረሉ ግዜ ክትዕወተሉ እዚ ኣነ ብእውነት እየ ዝብሎ ነቲ ኩሉ ዋላ ድፀርፎ ይሽፍኖ እዩሱ ምክንያቱ ኣብቲ ሓደጋ ዝነበረሉ ሓዉ ክረድኦ ብምሉእ ሕጂ ኣብታ ዘለካያ ወይ ምስኡ ሕደር ወይ ትኬት ክቆርፀልካ ምፃ ኢልዎ ካብ ፀሊም ዝቐትለካ ኢማጅን ከምኡ ኢና ክንከም ዘለና ዋላ ብዓላማ ንፈላለ ዋላ ብገለ ሓዉኻ ሓዉኻ እዩ ኣብ ዝኾነ ይኹን ንንሕናስ ንባዓልና ውሕዳት ኢና ምሽ በቲ ውሕደትና ከማነይ እንታይ ኢና ክንገብር ዘለና ዝያዳ ክንጣመር ዝያዳ ክንፋቅር ዝያዳ ከማነይ ስ ክንተሓላለ ግን እቲ ዘይንቡር ከም ንምሩ እንዳገበርና ንከይቲ ኮይና ኣሮንቲንክ ንዓይ ኣብዚኣ እንዳወደቅኩ ከለኩ ወላ ሓንቲ ዝርአኒ ኩሉ ግዜ ስቀደም እንታይ ንብል ነርና ኣዝገርመኒ ኣብዚ ሲ ካብ ፀሊምን ፃዕዳን ወዲቁ ተፀንሐካስ ንምንተ ልዕል ቀደም ንፀሊም ትብል ምክንያቱ ፀሊም ስለ ዝኮንካ ሕጂ ካሲ ካብ ሕዋት ንሕዋሲ ንሕና ኢና ነንሕድሕድና ክንላዓል ዘለና ስለዚ ሓንሳብ እዚ ዋላ እዚኦም ውዑያት ሰባት ብካልእ ትፈልጦም ካልእ ነገር ከሪኢ ከሎስ እዚኦም ስንዓና ኣብነትና እዮም ኣብነት ትብል ኣብነትና እዮም ማለት እዩ እዚኣቶም ከምዚ ንኣሽቶ ክንሶም ለባማት ክትሪኦም ከለካስ እስዓ ክትልብም ኣለካ ኣነ ኢንፋክት ካብ ቀደም ዝጉስጉሰሉ ነገር እዩ እዚ ሕጂ እንድሕር ድኣ ኣብዛ ግዜ እዚኣ ዘይተረዳዳእካ እንድሕር ኣሕዋት ካብ ኣለዉ ዘይበልካ ክንጓዳ ኢና ማለት እዩ ምክንያቱ ሕጂ ንብለኩም ኣለኹም ምሽ ኣይኮነን ኣብ ቲክቶክ ጥራይ ዋላ ኣብ ሶሻል ሚድያ ትፈልጦ ኣብ ኮሮና ግዜ ክንደይ ግዜ ወፅ የብል ነይረ ዋላ ሓራሳት ከልዋ ደቃሲ ምስኣ ከልውስ ዝሞተት ነይራ ዝክሩት ኮንኩም ኣብ ሆላንድ ኣብ ኮሮና ግዜ ዕፁት ስለዝነበረት በይና ኩሉ ግዜ ሰብና ክንርኢ ኣለና ከምዚ ምልክታት ከርእካ ከሎ ኣፍለጥ ምልክታት ከርእና ከሎስ ንፍለጥ ከምዚ ናይ ፀጎብዮም ናይ ገለ መልእም ኣይንበል ምልክታት ኣሎ ኩሉ ግዜ ኣፍኮርስ ንሕና ስለ ንሰርሓሉ ንፈልጦ ኢናቲ ምልክታት ግን ከምዚ ብድዐ ከይተዛረብና ጥራይሲ እንታይ ከም ዝኮነ ንሰብ ንረዳእዮ እቲ ምልክታት ኩሉ ግዜ ንነግረኩም ኣነ ነግረኩም ሰኑ ገማን ሓንሳ ሓንሳብ ክትኣትኮላ ትነግረኩም እያ ምልክታት ናይቲ ነገራት እንድሕር ድኣ ሓሳባት በዚሕካ ኣሎ
ኩሉ ናና ላይፍ ስትረስ እዩ ፈጡ ይኹን ካብ ስርዓት ኢኻ ክወፅኻ ገለ ስትረስ ዝቐለለ ቀሊል ዘረባ ብኣፍና ንዛረቦ ኢና ገሊኡ ስትረስ ከማኒ ነቲ ሽግርካ ንክትብድሆ ድሕግዘካ ኣሎ ዘይሕግዘካ ኸ ኣሎ ካብቲ ዓቕምኻ ንላዕሊ ትኾይኑ ንዕኡ ግን ከነለልዮ ንፈትን ንዕኡ ከነለልዮ ንፈትን ደቂ ዓለም ሕጂ ኣነ ኣብ ጌጋ ይንዛረብኒ ኢና ጌጋ ኣይኮነን ኣብ ጌጋ ምዘራብ ትርጉም የብሉ መን እዩ ገይሩ መን እዩ ገይሩ እሱ ሕጂ ብሌም ጌርካስ ትሽፍኖ ኣለካ ነቲ ክፍወስ ዝግብኦ ነቲ ክሕሰብ ዝኽእል ድኮስ ንዕኡ ንደፍኦ ማለት እዩ ብሓዊ ተጥፍኦ ምእንቲ ኣብ ከሎም ሻሎ እዚ ኣብ ሓዊ ፍሓም ኣብ ትድጉሎ ትድጉሎ ኢኻ ዘለካ እንድሕር ብሌም ንገብር ኮይና ንድጉሎ ኢና ዘለና ግን ነቲ ሓዊ ጋፅሃፅ ክብል ሓቅነት ተዛሪብካ ክትውፀለካ ንሰብካ ክፈልጥ ምሩኡ ክፈልጥ እንድሕር ደጉልካያ ሞ በቃ ኣብኣኻላ ብውሽጢ እንዳፍሓመት ተሕረረካ ግን ብላዕሊ ከተንድደካይ ትኽእል ኒያ ተሸፊና ስለዘላ ብውሽጢ ግን ተሕረረካ ደሰይም ከምኡ እዩ እዚ ከምኡ እዩ እዚ በቃ ብሃማኣ ክትፈልጡ ኣለኩም ሓንቲ ፍሓም ኣብ ሓዊ ተኔራ ውዒት ስለዝኾነት ሃልሃል ትብል ብላዕሊ ትስርዮ እዩ ድሕር ኣብ ታሕቲ ኮይና ግን ምዉቅ ክተኸላ ርስንቲ ብላዕሊ ተንድደካን እያ ብውሽጢ ግን ሓዊ እያ ሱ ከምኡ እዩ ስነ ኣእምራዊ ከምኡ እዩ ስለዚ እዚኣ ከባድ እያ ተስፋ ናሃቦም ጋድ ኢዝ ጉድ ክልተ ነገር ኣሎም ሻሎ ከምዚ ሕጂ ንኣብነት ከምቲ ኬዝ ዝነበረ ኩሉ ግዜ እንድሕር ተጎዲኡሉ ሰብ ፀግዕ ስለ ዝደሊ ንዕኡ ሞር ቴንሽን ዳሃቦ እዩ ዝቐርቦ እዚኣ ምሻሎ እንድሕር ሓደ ሰብ ዝኾነ ሰብ ፅን ኢሉ ተሰሚዕካ ኻ ታሪክካ ክትዛረብ ትኽእል ምሽዶ ከምኡ እዩ ለዋህ ኣማን ገለ ስለ ዘይኮነ ግን ኣትሊስት ሳምዋን እሰምዖ ሎ ፅን ኢሉ ንክዛረብ ከማይ ኢኻ ዝሓንቲ ክውፅሕ ከምኡ እዩ ሕጂ ዘይኮኑ ተስፋ ዘይኮነ ሲ እቲ ዘለካ ኢኻ ትቦ እቲ ዘለካ ኢኻ ትቦ ድሓረይ ፅን ኢሉ ድሰምዓካ ዘፍቅረካ ይመስለካ እንታይ ደኣ ክስምዓካ ዘረባኻ ክሰምዖ ፅን ኢሉ ዕድል ስለ ዝበካ ዘሎ ተኣምኖ ከምኡ ዲና ንገብር ኩላትና ኣይኮነ እንድዩ ስለዚ ኣብዚኣ ሕጂ እቲኦም ኣሕዋትና ንርአየ እቲኦም ጠፊኦም ዘለዎ ኣብ ጥቃኹም ዘለዎ ከዓ ንርአየ ኣናሃማን ከምኣ ምስ ሰማዕኩ ብዝያዳ ብዝያዳ ኣብዚ ከዓ ፅሒፎም ለይሲ እያ ብላሸር ዝበልዋ ኣሎ ኣወፍ ሕጂ ኣትኸውን ድሕር ኣት ኮይኑ ክሪኤ ታቐንዲ ከማነይ ናይ ዴቭ ከዓ ፅቡቅ እዩ ብዛዕባ እዚ ኣነ ክዛረብ ከማን ኣይሓሰብኩን እየ ብዛዕባ እዚ ካልአይቲ ግን ክብላ ዝደለኹ እዚ መቸስ እንድሕር እግዚኣብሔር ናብ ሓቂ ኢልዎ ከምቲ እዚ ሕጂ ሚኪ ሜድያ ዝበሎ ብሰላም ኣሎ ከዓ እግዚኣብሔር ምስኡ ይኹን እየ ዝብል ኣነ ዳግማይ ክንሪኦሞ ካልኣይ ከዛርበና ንብሎ ግን እቲ ሓንቲ ክብላ ዝደለኹ ሕጂ ብፍላይ ጎሚዳ እያንገር እንታይ ካ ትብለላ ሓንቲ ክብላ ደልየ ዘለኹ ግን ቀልዲ ካልአይቲ ዘምፃትንሲ ሓደ ኤርትራዊ ኮይኑ ኣብ ኢትዮጵያ ዝዓበየ ብምሓርኛ እዩ ድዛረብ ተዛሪቡ ነይሩ ሕጂ ኣነ ኩሉ ግዜ ከምዝፈልጡኒ ኣብቲ ናይ ሶሻል ሚድያ ዘሎ ፌስቡክ ምስ ዘሎ ምስ ሸር ምስ ገበርኩ ብዙሓት ብፕራይቨት ከምዚ ዓይነት ሰብ ንሕና ዘለና ዝጠፋኣና ቅድሚ ሕጂ ስለተዛረብኩ ኣይዛረብ ነ መን ምኳኑ ገለመታት ግን እንታይ ኢሎም ኣዲኡስ እዝንዝን ድያ ሽማ ኢሎም ኣነ ክነግር ኣይደለኒ ምክንያቱ ቅድሚ ሕጂ ውን ዝኾነ ተዛረብኩ ሰብ ብዙሕ ስለተዛረበላ እዚ ኣምሓርኛ ገይሩ እዩ ተዛሪቡ ናይ ኤርትራ ቲሸርት ገይሩ ዳዊት ዳቪድ ትብል እያ ዳቪድ ደሚሴድያ ገላያ ትብል እሱ ሸር ዝበላ ሰባት ብዙሓት ሰለስተ ፋሚሊ ሓቲቶም ኣለው እንድሕር ብፍላይ ናይ ኣዲኡ ገለሽም ስለዘይነገረ ቴሌፎኑ ኢሎም ቴሌፎን የብሉ ገለ የብሉ ስለዝኾነ እንድሕር ዳኣ ትፈልጥዎ ኮንኩም ምናልባት ወይ ርኢኹማት ኮንኩም ኩልካትኩም ፀሓፍሉ ኢኹም ምናልባት ቴሌፎንካ ፀሓፎ ኔክስት ክትገብር ከለካ ቴሌፎንካ ፀሓፎ ኢልካ ንድሕር ሰይድካ ብቴሌፎን ጌርና ምሻሎ ንዕኡ ከዓ ዘይኮነ ተስፋ ካይኮን ምእንቲ ከም ኣይለ እየ ስለዚ እዚኦም ኣምሓርኛ ትኽእሉ ተለኹም እኽእል እንዲኣን ኣምሓርኛ ግን ፅቡቅ ገይሩ ኣምሓርኛ ዝኽእል ተሎ ክንነግሮ ሰምዕ ኸውን እዩ ኣይዶኖ ኤርትራዊ ኢሉ ኣቦኡ ዝደሊ ዘሎ ማለት እዩ እዚኣ ከዓ መልእኽቲ ንዕኡ እያ
እንተዘየለ እቲ ካልእ ከምዛ ዝበልኳ ካልእ ግዜ ብዝያዳ ሕጂ ከማን ምስ ተዘሓሓለ ድማ ብዙሕ ነገር ክንዛራረብ ኢና ብዛዕባ እዚ ማለት ከምዚ እንታይ ዝበሃል ከመይ ከም ዝኾነ እቲ ኩነታት ገለመታት በቢግዚኡ ንውፅእ ዲና በቢግዚኡ ንዛረብ ኢና ግን ኩን ኢልና ከዓ ዘርዚ ኩንነት ዝኾነ ነገር ሰሚዕና ከዓ ክንዛረበሉ ኢና ተዛሪብና ድማ ከነልል ዮ ክንክኣልና ንሕና ሞር ኣድህቦ ንገብሮ ኣብ ቆልዑት ኣብ ገለ ኢና ከባቢና ምርኣይ ከዓ ተዛዓበየ እዩ ንሕና ብንሕና ንድሕር ዳ ደይተረዳዳእና ከዓ ኣቲንክ ኣብዚ ኩሉ ግዜስ ንፀርፊ ብፀርፊ ትምልሰሉ ንሓደጋ ብሓደጋ ትምልሰሉ ንካልእ ብካልእ ትምልሰሉ ስለዝኾነ መትሓዚ ተሳኢንና ኣሎ ነዚ ግን ክንቅይሮ ኣለና እያ ነዝብል ዘለኹ ሶ ብኣምሓርኛ ወይ ከዓ ክንዛረብ በዓልና እንተኮይኑ ጎሚዳ እያንር ብዛዕባ ናይ እዚ ከትወካ ይኽእል እኒ ብዛዕባ ናይ እዚ ወዲ ንድሕር ዝተሓሽሙ ክንጠቕሳ የለና ኣረ ክትዛረብ ኢኻ ሃሎ ኮኮም ሃፍተ የስ ደረጃ ብዙሓት ኣለዉ ሰኒ ማዕረ ወከም ናብቲ ካልእ መሕላፍቲ ጎሚዳ ሓንሳብ ሽኩር ቅድሚ ናብቲ ካልእ መሕላፍ ክሲ ንእሽተይ መልእኽቲ ምስተሓላለፍኩ እዚ ዛረብ ሞ ናይ ምንታይ ምዃኑ ናይቲ ወዱ ትኮይኑ ምእንቲ ሽዑ ክስታይ ክንብሎ ድሕሪ ክትዛረበ ይክስኺ ጎሚዳ ዓንተ ወይ እንድዩ እቲ ውን ንብለን ነይሩ ናቱ ተኮይኑ ዝዛረብ ስፅቡቅ ጎሚዳ ኣነስ ናይቲ ሓውና ተጎዲኡ ዘለ ሓሳባት ክትብ ሓሲበ ነረ ኖኖ እሱ ኢላ ሕጂ ዋላ ከማን ኢላ ኣነ ብኡ ከማን ክዛረብ ንደድ ዘለኹ ኢላ ኮኸብ ያ ዋላኒ ምክንያቱ ሕድሪ ኢላስ ኣሎ ብዛዓዲኡ ከማን ዝቕመጥ ትሓዉ ከምኡ ኣይትዛረቡ ኢላ ውችስ ኣነ ከማን ዝድግፎ ነገር እዩ ብዛዕባኡ ከዓ ክዛረብ ኣይደለን እየ ግን ብዛዕባ እቲ ንሕና ንገብሮ ብዚ እዩ እምበረ ብዛዕባ ሱ ክዛረብ ኣይደለን እየ ዓይኑ ይፈሰሰ ሓመድ ኣደባይ ለበሰ እንድሕር ዘየ ኣሎ ኮይኑ ብኡ ክዛረብ ኣይደለን እየ ልምድናትና ስለ ዘይኮነ ማለት እዩ እያ ፅባለኺ ብጣዕሚ ፅዋላ ንእውን ይድግፍ ቀንዲ ዕርክቲ ናቱ ይድግፍ ዋላ ዋላኒ ይድግፍ ምክንያቱ እዚ ሓውና ብዛዕባኡ ዘይምዝራብ እውን ፅቡቅ እዩ ምክንያቱ ብዙሕ ነገር ርዲኢት ኣለና ንሕና ሓበሻ ባይራር ናቱ ባይራር ሕማቁ ፅቡኡ ባይራር ኢና ንገብሮ ብግርህነትካ ትገብሮ ነገር ስለዝኮነ ኩሉ ነገር ባይራር ንገብሮ ኢና ጥራሕ ንሕና ሓውና ስለዝኮነ ሰናይ ምሕሳብ ጥራይ እዩ ዘድልየና ፅቡቅ ክንሓስብ ኣለና ትማሊ ሃብቶም ሓውና ብዛዕባ ይቅሬታ ብዛዕባ ንሙዕዶ ኣብ ኣቱ ንሙዕዶ ኢና ብዙሕ ኢሞሽናል ስለዝኸውን ስለዝንሪኦ ኢናስለዝሪኦ ጎሚዳ ሕጂ ኣነኮ ብዛዕባ ክዛረባ ይደለን የለካ ኳ ዋላ ሓንቲ ማለት ኣብዚ ሲ ክትዛረብ ከለካ ስተካትብል ብሌም ንገብር ከምዚ ነይሩ ከምዚ ከምኡ ኣየድልን እዩ ሕጂ ዝኮነኮይኑ ኣሕዋት ኤቭሪዋን ነብስና ኢና ብልም ንግበር ስምዒት ሕዋትና ንቋፃፀር ስምዒት ኣሕዋትካ ከያፅናዕካ ፅቡቆን ሕማቁ ብዛዕባ ክትዛረብ መሰል የብልና ዋላ ካብ ሓወይ ዋላ ዝወለድኮ ወደይ ምስኡ ኮንታት ምስ ሓውካ ወይ ምስ ደቅካ ኮንታት ዘይገበርካስ ከመይ ጌርካ መፍትሒ ከተምፀሉ ትኽእል ኮንታክት ንግበር ንሓግዞ ሽዑ ግዜ እንተንተሓጋገስ ኣብዚ ደረጃ እዩ ምስ በፅሕናን ኣብዚ ፍርሓት እግዚኣብሄር ስለዘይብልና ሕልና ብዛዕባ ይኮነ ሓፈሻዊ ንሕና ንገብሮ ንፋቅር ኣሕዋት ኢና እንታይ የድልዮ እንታይ የድሊ ሕማቅ ነገር ቅድሚ ሓሳባትና ሕማቅ ነገር ነውፅእ ሓሳባትና ዘሰይም ስለዘይኮነስ ኣብ ሓንጎልና መስሪትናስ ብቃላትና ስጋብ ዝምስራሕሲ እንታይ ክፉእ ነገር መርዛም ትዛርብ ብልብልና ኮ ሕማ እንተርኢና ኮ ሕያወት ኢና ሓቂ ዘረባ ዋላ ቅድሚ ስድራኻስ ኣቅድሚ ፈጣርስ ሕማ እንተርኢካ ኮ ትረድእ ትኽእል ኢኻ ኣብ እምሮና ንሓስፋ እከይ ግብሪ ኣሉታዊ ነገር ስለ ምሳኻ ዘሴም ወይ ዘሴም ሓሳባት ምሳኻ ዘይተኸተለ ስለዝኮነ
ስለዘይተረዳእኻዮ ወይ ስለዘይርድኢት ስለዘይገበርኩ ኣብ ክፉእ ነገር ንወድቕ ኣለና። ስለዚ ኣብ ሰዓት እዚ ኣብ ስደት ሓወይ ሓውኻ፣ ምክንያቱ ብዙሕ ነገር ኢና ንርኢ። እንተተፋቃርና እምበር ፀውሕ ንግሆ ወደቕቲ ኢና ንሕና። ስለዚ ኣነ ብዛዕባ ዝኾነ ነገር ናይ ውልቃዊ ዘይኮነ ብሓፈሻ ንሕና ኣሕዋት ኢና፣ ሓበሻ ኢና ንሕና ኣሕዋት ኢና። ፍርሓት እግዚኣብሔር ኣለና፣ ቤተክርስትያን ኣለና፣ እምነት ኣለና። ዝፈፀል እየ እምነት ዘይብሎም ከማ ኣብዚ ዲሞክራሲ ዝብል እምነት ዘይብሎም ንርኢ ኣለና። ሶም ዘይተቀታተሉስ እምነት ዘለና ፍርሓት እግዚኣብሔር ንፈልጥ ኣቦታትና ምሂሮምና። ሕጂ ንዓበይቲ ሕጂ ኣነ ፅቡቅ እንተተዛረብኩ ትርጉም የብሉን። ምክንያቱ እቲ ፅቡቅ ነተግብሮ ምእታን ፅባሕ ንግሆ ፅቡቅ ክንረክብ ንምሕድና ንምሃር እምበር ዕድመ ስለ ዝወሰድካ ወይ ኣነ ፅቡቅ ለባም ለባም ፅዋ ዘይኮነስ ትሕትና ኣጉዲርና ኣለና። ናይ ብሓቂ ትሕትና ፍርሓት እግዚኣብሔር የብልና። ንፀራርፍ ኣካውን ታሕቲ ሓቢኻ ንሓፍትኻ ንዓበይቲ ሓውኻ ብዙሕ ነገር ምዝንጣር ምፅፅራፍ ኮይኑ ስለዚ ኢሞሽናል ንሕና ኢና ደብሬሽ ፕሬሽር ንኾኖ ዘለና ነቲ ዝተጎደአ እንተሪኢካ እኮ ዓገብ ትብል ሕልና ናይ ሕልና ካብ እንስሳ ዘጉድለና ሕልና እዩ ኣእምሮ ኣተሓሳስባ እዩ። እምበርኮ እንስሳ ኮ ኣርባዕተ እግሪ ኣለዎ ኣእምሮ ኣለዎ ገለ ኣለዎ። ወዲ ሰብ ሕልንኡን ፍርሓት እግዚኣብሔርን ስለ ዘጥፍአና ኣብዚ ደረጃ ውድቀት እዩ እዚ። ግን ካብ ውድቀት ካብዚኣ ሀይልና ኣላ እዚኣ ኮመንታይ ዝብላ ኣላ ንስርከ ጭንቀት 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 ዝበሃል ሕማም ከም ዘሎ እንተዘይ ተረዲእና ኣይክንሓውን ኢና። ዳስትሩ 100% ሕጂ እውን ኣማና ከማና የለን ከማና ዝፈቐር የለን ከም ሰብ ማለት እዩ። ግን እዚ ሕማምና እዚ ኣይንፈልጦን ኢና። ዝፈልጦ ከዓ ወይ ምስኡ ድሰርሕ ወይ ቲ ኩነታት ዝፈልጦ ወይ ብኡ ደፅና እዩ። ሕጂ ውዕዮም ገለ ኤክስኪዝ ክንብል ንኽእል ኢና። ሰታያትዮም ከምዚኦም ከምዚኦም ክንብል ንኽእል ኢና። ጠንቅናቲ ጉዳይ ግን ኣይንፈልጦን ኢና። ስለዚ ኩሉ ግዜ እዛ ነገር እዚኣ ኣፍልጦ ክወሃባ ክትፅዕር ኣለና። ልክዕ ከምዚ ኣውቲዝም ከምዚ ስፒች ቴራፒ ዘድልዮ ሰባት ገለ መለ ሜንታል ሄልት ናይ ጥዕና ናይ ስእና ማቅረ ጥዕምና ድማ ነቲ ሰብ ከነረድኦ ክንክእል ኣለና። ምክንያቱ ኩሉ ሰብ ብፅጋብ ኩሉ ሰብ ብከምዚ ኩሉ ሰብ ብብድዕ ኩሉ ሰብ ብፀርፊ ብገለ ብገለ ኣይንፈልጦን ኢና። ዝፈልጦ እዩ ክፈልጦ ዝኽእል ኣብቲ ናይ ጥዕናዊ መዳያት ዝሰርሕን ኣብ ከምኡ ዓይነት ዝሰርሕ ሰብ ጥራይ ዝፈልጦ ሓቂ ኣይፍለጥን እዩ። ድሓን ፀኒሓስ ከምዚ ኮይና ኢካ ትብል እዚ ሪኮግናይዝ ክንገብሮ ከዓ ክንዛረበሉ ኢና። እምበር ቴንኪዩ ወሚድሓ ወይ ንሰኑ ዕድል ክባ ምክንያቱ ፅቡቅ ሓሳብ ኣብሲስካ ዘለካ ካልእ ግዜ ምሻሎ ርግእ ምስ በለ ክንዘራረበሉ ጎስጓስ ጌርካስ ኣፍልጦ ክወሃቦ እዚ ኤድስ እኮ መዓት ጎስጓስ ምስተገበሮ እቲ ሰብ ክፈልጥ ጀሚሩ ከም ዝጎድኦ ናባዕ ሕማም ምዃኑ ብከመይ ከም ዝላገበካ ትፈልጦ ብዙሕ ጎስጓስ። ኣብዚ ግን ጎስጓስ ኣይንገብርን ኢና ብዛዕባ እዚ ጎስጓስ ተጌርካ ከዓ እቲ ሰብ ከለልዮ እዩ። ሕጂ መሰለለዮ ከዓ ክስታይ ክገብረሉ እዩ። እንተዘየለ ግን ጎስጓስ እንድሕር ዘይገበርናሉ ዝፈልጦ የለን። እዚ ዩ ሕጂ እቲ ቀንዲ ዘሎ ሶኒ ቴንኪዩ ጎሚድሓ ወይ ይቀኒልና ኣብ ጎጎንና ከዓ ኣሕዋትና ሓውና ከዓ ምሕረት የውርደሉ ኣምላኽ ንፁ ይኹን ኣሜን። ኣጆኻ ንእሰይ ኣጆኻ ኣጆኻ ብፍላይ እቲዮም ትፈልጥዎ ብቀረባ ትብልዎ ገለምታት ኣጆኹም ግን ኣነ ሓደ ረኸብላ ዝደሊ እዚ ካልኦት ብሩክ መዓልቲ ክገድፈኩም ኣነ ገዛ ከፊትካ ከምዚ ኢነይሩ ዶ ከምዚኣ ነይራ ዶ ገለ ክንብል ከለና ሃብ ሕልናና ሪሕቕና ኣለና ማለት እዩ። ምክንያቱ ንሕና ብቀረባ ንፈልጦ ሓደ ሰብ ኢና ብዘንርኢ ክንደይ ሰብ ኢና ንትንክፍ ዘለና ክንደይ ሰብ ኢና ነሰንብድ ዘለና ካብ ኩሉ ከዓ ስድሮኦ። ስለዚ ንገብሮ ዘለና ንዕበ ንንኣስ ጌጋ ጌጋ እዩ ጌጋ እዩ ብጣዕሚ ገዛ ከፊትካ ብዛዕባኡ ምዝራብ ብጣዕሚ
ካልኣይ ሞት ናይ ኣሶ ኣነ ብጣዕሚ ነፍሰይ ፀሊአን ብጣዕሚ ሓዚነ ብጣዕሚ ጉሄ። ምክንያቱ ሲ ክርዳእና ክኽእል ኣለዎ እዚ ሲ ክንደይ ሰብ ክልክም ከምዝኽእል ክንደይ ሰብ ትጎድእ ከም ዘለካ ስኒ መዓስ ኢና ክንምሃር መዓስ መዓስ ስእሎም እንዳጠቃዕካ ነይሩ ዶ ከምዚ ዶ ከምዚ ዶ ኣይግበርን እዩ ኣይግበርን እዩ ኣይግበርን እዩ ምሽ ዓበይቲ ኢና ደቂ ኣለውና ገለ ኣለውና ብጃኹም ብጃኹም ብለየ ምግባር ስኒ እንታይ ይበሃል ኣይኮነ ከምዚ ነይሩ ከምዚ ኮይኑ ከምዚ ገልቡ ገለ ስኒ ክንገብር የብልና እቶም ዝዓበና ነቶም ንኣሽቶን ሕቦም ንፈትን ብዛዕባኡ ብግልፂ ንዛረብ እንተዘይ ኮይኑ ግን እዚ ንገብሩ ሲ ጌጋ እዩ ወላ ሓንቲ ኣይጣሕናኒ ንድዒ ኣነስ ወለድካ ግዲ ኮይና ማዓንታካ ክቅረፅ ትብል ስለዚ ሰብ ዕረፍቲ ንሃቦም ንኩሉ ሰብ ዕረፍቲ ንሃቦ ኣሎ ገለ ስለድቡ እግዚኣብሔር ምስትኦም ህልዋት ይግበሮ ምክንያቱ ድሓን እሱ ከማነይስ ክትብርታ ዓለካ ይኮነን ሕጂ ንዛረበሉ ዘለና ሃ ኩነታት ኣውራ እንታይ ንምባል እዩ ክንሕይሎም ኣለና ሰኒ እስኽ ብክእለትከ ኣነ ብክእለት እንዳተባባዕካ ነዚ ሰብ ክፈልጥ ከም ዘለዎ ልክ ጎስጓስ ከይገበርካ ኣይፍለጥኒ ዝኾነ ሓደሽ ሓማም ክመፅእ ከሎ ጎስጓስ ጌርካ ኢካ ተፍልጦ ንሰብ ከም ዘሎ እዚ እውን ዘይርድኦ ኣሎ ምሻ ኣነ ኩሉ ግዜ ዝብል ሰኒ ኩሉ ግዜ መፂኦም ተፀሪፎምና እንታይ ይብል ድሓን ይፃረፉ ካብ ፀርፊ ናብ ጥዑያት ክምለሱ እየ ዝብል ዋላ ይፅረፉካ እንድሕር ፀሪፎም ከዓ ደስ የውፅዎ ኣለዎ ገነ ነገር ስትረስ ኣለ ከምኡ እየ ዝብል ኣነ ነቨር ኤቨር ኢላ ይፈለጥኒ እዚኦም ስደታት እዮም እዚኦም ፅጋበኛታት ኖ ዝኾነ ሰብ ዋዝኹን ወዲ ኣለዎ ዩ ከዓ ርዮም ኢካ ከዓ ትሪኦም ኢካ ኣነ ይፈልጦም እየ ትሪኦ ኢካቲ ብሌ ቡ ዝፃዕል ክፍኣት ዘለዎንሉ ሰብ ክሪኦ ኣብሽ ኩሉ ሰብ ክሪኦ ከምዚ ኣነ ዝሪኦ ኩሉ ሰብ ክሪኦ ሽዑ ይርድኦ ነት ሰብ ርኢካ ኢካ ትርዳእ ድሕር ዘይረአካ ክትሪኦ ዘይትደሊ ኮንካ እቲ ዝብልዎ ዳኣ እምበርቲ ውሽጣዊ ጥቅ ኢልካ ዘይትሪኦ ትኮንካ ግን ኩሉ ግዜ ጎዳ ኢካ ትኸውን ስለዚ ክንሪኦ ኣለና ምክንያቱ ሓንቲ ሕጂ ኣነስ ኣብዚኣ ሕጎስ ኣለ ክስሕዕስሕስዕ ድሕሪ ዋን ምነት ብዘይ ወላ ሓደ ነገር ንሂረ ካልእ ነገር ዝሓስብ ትኮይኑ እንታይ ማለት እዩ ኣነ እዚ ሓደ እኹል ምርኣይ እዩ እኹል ምልክታት እኳ እዩ ዘይረኣየና ክፉእ ሰብ ክፍኣት ዘለዎ ሰብ ነብሱ ኣይሃሲን እዩ ነብሱ ዝሃሲ ሰብ ምስ ነብሱ ዝበኣስ ሰብ እኮ መሰም ምርኡ ምርኡ ተተንኪፉ ከም ዘሎ ገለ ነገር ከቢድዎ ከም ዘሎ እዩ ዘርእካ ኮ ኩላ መዓልቲ ኣብ ኮምታት ግን ዋላ ንርእሲኡ እቲ ኮመንቲ ዝፀሓፍቲ ኩሉ ብዙሕ ነገር ወከዓ ዝርዳእካ ምስኣን ከማ እኳ ንርእሲኡ እንታይ ይበሃል ኣለዎ ንዓይ ሕጂ ዘተሓሳስበኒ ዝኾኑ ኮይኑ ሲ ክትሓውየሉ ትኽእል ቦታ ክትሕከመሉ ትኽእል ቦታ ኣብ ንብሳ ክትምለሰሉ ትኽእል ቦታ እንዳሃለካ ከለካ ስኒ ንቕሓት ጎዲልና ከምዚ ምውዳቕና እዩ እቲ ዝሕዝመካ ብጣዕሚ ምክንያቱ ክሕገዝ ከም ዝኽእል ክንፈልጥ ኣለና ምክንያቱ ናይ ባሓቂ ሓገዝ ተረኪቦ ንርእሲኡ ፅቡቅ ክነብር ከምዝኽእል ሰብ ንፈልጥ ክንፈልጥ ኣለና ወ ብዘረባ ከይዱ ንሕና ኮ ሰማዕ ስለዘይብልና ኳ እዩ ቴራፒ ኮ ወላ ሓንቲ ይገብርኒ ፊዚዮተራፒስት ይሰምዓካ ጥራይ ይሰምዓካ ስኻ ዩ ዛርበካ ሽዑ ብብካት ኢካ ተውፅኦ ብገለ ድዩ ሜላ ድዩ ምሂሩ ገሊኡ ከዓ እንድሕር ደኣ መህዲኢ ነቲ ኣብ ርእስኻ ዘሎ ዓሰርተ ግዜ እናመፀ ዝዕገርግረካ ንዕኡ መህዲኢ ይከኣበካ ምሽ መደንዘዚ ይኮነ ንሕና መደንዘዚ ዶ ገለ ከይወብእካ ንብሎኖ ነቲ ኣብ ርእስኻ ዘሎ ካኦስ ዝኾነ ንዕኡ መህዲኢ ዝበካ ሕጂ እዚ ብዝያራ ክንዛረበሉ ኣለና ኩሉ ግዜ ምክንያቱ እቲ ሰብ ጥዑይ ክነብር ክእል እዩ ብሰላም ክነብር ክእል እዩ ጉቡእ ነገር ንሕናገበር ማለት እዩ ሕጂ እቶም ቆርቱ ለይቲ ሰብካ ቴራፒስት የብልናን ብዙሕ ቴራፒስት የብልናን ኣኮነ ንዲ ቴራፒስት ዋላ ዋይዝ ከምዚ ናይ ሽማግለ ዓዲ ዝበሃሉ ዋላ ከምኡ የብልናንሲ ዝኾነ ነገር ደስምዑካ ኣብዚ ዓዲስ ናይ ፋሚሊ ቴራፒ ኣሎ ናይ ቆልዑ ቴራፒ ኣሎ ናይ ዓበይቲ ቴራፒ ኣሎ ከምኡ የብልናን ከምኡ ኣይንፈልጦ ኢና ኣብ ከምኡ ኮይናካ ክንዛረባ ይጠቅመናን ይንዓና ሓንቲ ክትጠቅመና ትኽእል ነቲ ዘሎ ሰሚዕካ ሲ ከመይ ጌርካ ክረድኦ ክእል ምባል
ሕጂውን እዚ ብምስማዕኩም እዚ ከምታት ዓይነት ድስማዓኩም ድስማዓክ እንተለኽን ካብዚ ሶሻል ሚድያ ምርሓቕ ጥራሕ እዩ። መሊሹ ነቲ ዘለካ ውሽጢኻ ትሪገ እዩ ዝገብሮ፣ መሊሹ እዩ ዝርብሸካ። ስለዚ እቲ ቀንዲ መድሃኒት ካብ ዝርብሸካ ነገር ምህዳም እዩ። እዚ ሕጂ ዋዕዋዕ ዘሎ ዘዕግርግር ዘሎ ገለ መሊሹ ዓቕልካ እዩ ዘፅበልካ፣ መሊሹ እዩ ዝርብሸካ። ስለዚ እንተረሓቕኩም እዩ እቲ ዝበለፀ። እቲ ብሶሻል ሚድያ ዘሎ ሰብ ድማ ካብሳ ንክቁጠብ ንላቦ ንላቦ ንላቦ። እዚ ሓንቲ ከዓ ሰነይ ረሲዕያ እዚኣ ኣታ ዋላ እዚኦም ትቆርፁ ቆሪፅኩም ነዚኣ ሕልፍዋ ኣብዛ ዓዲ ኣብ ኤሮፓ ክኸውን ክማ ንክእል እዩ፣ ግን ዋላ ብሆላንድ ሓን ክብል ዝኾነ ሰብ ብሓደጋ ነፍሱ እንድሕር ተጎዲኡ ሽሙ ከማን ሽሙ ኣይጠቕስዎን እዮም። ኣብ ጋዜጣ ኣይወፅን እዩ ባዕሉ ዝኾነ ነገር ተገይሩ የለን፣ ከምኡ የለን። ሰምታይና ንሕናሲ ኣትሊስት ናይዚ ዘለና ይኸማ ንደይን ኣብ ክስታይ ጌርካስ ዘርጊሕካስ ከመይ ከም ዝበለሲ ከምኡ ኢልካ ከተርዮ ዳስ ውይ ከምዚ የለን። ኣብ ኤሮፓ ከማን ኣይገብሩን እዮም። ሽሙ ከማን ሽም ወይታ ፈርስት ሌተር እዮም እምበር ሽም ከማን ኣይፅሕፉን እዮም። ብሓደጋ እንድሕር ምሻሎ ብሓደጋ ክብል ከለኹ ባዕሉ እንድሕር ዳኣ ዝኾነ ነገር ገይሩ ማለት ከምኡ ሲ ክንጥንቀቅ ኣለና። ምድሕር ሕጂ እቲ ፀሊ ምግባር ተለሚዱ በቃ ዝኾነ ሰብ ፀሊም ይገብር። ሕጂ ግን ሲ እንድሕር ዝኾነ ነገር ኮይኑ ከዓ ክንገብሮ ይብልናን። ቅድሚ ዝኾነ ሰብ ሲ ኣርዝኣታ ክሒዞ ከማ ነቲ ሰብ እንድሕር ኣብዚ ከምኡ ርእዎ ብዙሕኩሉም ክዓገበሉ እትዮም ካልእ ከዓ ይገድድ። ሰኔ ያ ንስ እዩ እስ እዩ ጥራሕ ኣነ ዝለዋቦ ንስ እዩ። እቶም ትርበሹ እቲ እትዋይ ትበሉ ብዚ ዕረፍቲ ግበሩ ደቅሱ ኩሉ ግዜ ከምሳ ትገሊ ሕማቅ ስማዓካ እንድሕር ኮይኑ መሊሽካ ክትሰምዕ ከለካ ዝያዳ ስለ ትርበሽ ዘርጋኣኩም ግበሩ። ስጋዕ ዚ ሜድያ ዝሕል ዝብል እንተረሓቅኩም እቲ ድበለፀ ዝጊልካ ምትንፋስ ዝጊልካ ሓሳብካ መጥርናፍ ዝመስልዎ ነገር የለን። ትቀርቦዎ ሰብ ትደልይዎ ሰብ ኣዛርቡ ህዳኣት ግበሩ እየ ክብል ዝደሊ ስጋዕቲ ቆርትለይ ሰብ ነቕሑ ዝርድኦ ንኩሉ ሰብ ክትሕዞን ንታይ ክትብሎን ኣይትኽእልን ኢኻ። እቲ ሓደራ እቶም ስእሊ ትጥቁዑ እቶም ገለ ትጥቁዑ ድማ ስነ ምግባር ይሃለኹም በጃኹም ክንደይ ሰብ ኢኹም ተሃሲ ዘለኹም ብፍላይ ስድርኡ። ስለዚ ሰብ ከሎ ዘይከበረ መልሹ ምስ ሞተ ከዓ ዘይከብረሉ ሲ ኣብ ምንታይ ኢና በፂሕና ዘለና። ስለዚ በጃኹም እንታይ ባህል ሃብኩም እየ ዝብል ኣሶ ኣይተፈልጠን ኪንግ ሳሙን ኣይተፈልጠን ማለት ገሊኡ ኣሎ ብሎ ገሊኡ የለ ንብሉ ግን እግዚኣብሔር ድሃን ታንዑ ዝሃቦ መገዲ እያ ማለት እዩ። እንተሎ ተመስገነ ድዩ ንስድሩ ኢካ ትብል እምበር ንዓና ኮ ብዚኣ ተዛሪብና ዓፂና ያ ክንከይድ ኢና እቲ ዘሎ ካሊእ እዩ። ግን የዋፅኡ ኣለዉ ትብላላ ብዙ ሓቂ ትኮይና የዋፅኡ ኣለዉ ትብላላ ኤሬ ዓደይ ቨሪቨሪ ሳድ ትማል ምሳኻ ነይሩ ቨሪ ሳድ እዚኣ እዚ ዓለም ትሪእዎ ኣለኹም እዚ ዓለም ቅልውላዋይ ኮይና ቅልውሉውሉ ያኢላ በቃ ብኩሉ ዝጠዓሞ ሰብ የለን። ሕጂ እንደ ኣሶ ኩሎም እቲኦም ጥቕኡ ዝነበሩ እምበር ምሽ ናታ ጥራይ ደይኮነስ ኩሎም ኣብቲ ጥቕኡ ዝነበሩ ሕጂ እዚ ኣብ ዝናህና ነበረ ወዲ ከማነ ንጎ ምስ መፀ ኩሉ ግዜ ኖርማል ዊክኤንድ ዎ ዊክኤንድ እዮ ላይፍ ዝኸውን ነይሩ። ኣጆኹም ብዝኾነ መጥፊ ኢና ኣለና በቃ ሕጂውን ማለት ደጋጊምካ ተዛርብካ ትርጉም የብሉን መለለይ ክህልዎን ኣለዎ ከነለልዮ ኣለና ከነለልዮ ፅቡቅ ዝምድና ክንገብር ምሰብ ንሕና ኩሉ ግዜ ኣድህቦና ኣብቲ በቃ እንታይ ጌርካ መንዩ ድሃርም ዘሎ መንያ ተሃርም ዘላ ኣብ ከምኡ ጥራይ ኣድህቦና። ዴቭ ድሓን እዩ ዴቭ መፂ ፀኒሑ ዓንቲ ወይ መሰንጀር በዚ ወሳብ ደዊሎ ኣይረኸብኮን ጠይርዋ ስለዝኾኑ ቴሌፎኑ ማለት እዩ። ሕጂ ግን ብመሰንጀር ምስ ረኸብኮ ሱኻረይ ክፅበ ስለፀንሐ ማለት እዩ ደዊሎ ኣብኡውን መሰጅ ገዲፈሉ ድሓንዲሃ ኢለ
ድሓኒ ኣምላኽ መስገን መፂኡ ፀኒሑ እዚኣ ስራሕ እዩ ዘሎ ግን ንሱ እውን 24 ሰዓት በቂ ሓርሓደ ግዜ ጥጠው ዝብል ከይደቀሰ ነዚኦም ኣሕዋትና ክንሪኦም ኣለና እዚና ዋልድ ከዓ ንድሕር ኣፍቂርክንኦም ኣፍቂርክንኦም ተመራዕዎም ንዚ ደይፍ ሓወይ ቃተ መርዓዎ ወደይ እኳ ዝኸውን ደይፍ ሽኮር ብዙሕ ነገር ዝሰሪሕና ኢና ብሓንሳብ እግዚኣብሔር ብመስገን ሳምሩ ይእትውኒ ትብላላ ይዋፅሉ ኣለዉ ኣማይኮት እንታይ ደኣ ሞዋይ ትዛረቡ ብሎ መይሶም ይዋፅሉ ኣለዉ ኸዓ ዋይ ዘፈረ ሰብራ ከዓ ድውል ኣሎ ፊድሞ ተቀበለ ስተኳ እዩ ኣብራ ድና ኳ በዚ ምፃና ብላድኢዝላብ መፅአ ሞ ሓንቲ መዓልቲ ኣምሩ እየ ራጆ ብጣዕሚ እዩ ዝሕዝን እንዳ ምስ ምፍጣሪ እኳ ፅንዕስ ኮነራጆ ኣይ ሰብ ኣይፈለጠን ኣይ ዛረቡ ገረ ብሉ ኣለዎ ገንዘብ የዋፅ እንዮም ዘለዎ እ ናይ ሬሳ ምስ ናይ ሬሳ ምስደድ የዋፅ ኣለዎ ኣጆኺ ኣጆኺ ኣንቶምሎ እንታይ ኮነ ኣጢኣት ነይርና ኮይኑ እዮም ኣብ ስደት ኣንርዳ ናይ ሰብ ሂወት ኣሎ ብሉ መይሶም ገፋው ንድምተገይሩ ሉሎ ዘርጊሃ ሞ ስድርኡ ኩሎም ፈሊጦም ይመስለኒ እቲ ጎፋውን ድማ ኣውፅኦም ንሎ ናይ ሓቂ ዝሕዝን ኣነስ እንደነዚ ህዝቢ እንታክብሪ የደሊ ኩሉ ግዜ ብጃኹም ሰብ ፈት ይኮነና ብቲክቶክ ኮ ዝመፅእ ኩላ ነናታት ፀሩ ኣብ ዝባና ተሰኪማ ልካ ከምዚ ሰንጣ ናይ ትምህርቲ ድሕሪና ንስከመን ኩላና ነናና ሽግር ስለ ዘለና ክንዘናጋ ኢለና ናብዚ ቲክቶክ ንመፅእ ነዚ ከዓ ኩሉ ሰብ ክርድኦ ኣለዎ ሓቂ ኩሉ ዘለና ትሽግር ሒዘ ዝመፅእ ክነገረኩም ክዛናጋ ኢሉ ካብቲ ሽግር ክሃድም ኢሉ ኣብዚ ቲክቶክ ዝመፅእ ኣብዚ መፅኡ በታ ዘላቶ ንእሸይ ጭንቀት እንድሕር መሊስኩም ወስትኩም ኢሉ ቡሊን ትገብሩ ትፀረፉ በዓልቲ ሓዳር ትኾነ ትፀርፉ መፂኡ ኣብዚ ሕርቃናት ዘውፀት ትፀርፉ መፂኡ ኣብዚ ተጨነቐ ሰብ ትፀርፉ እስከ ሰብ መይቱ ትፀርፉ ሕሰቡ ንሕናስ ናይ ብሓቂ ከምዚ ዓይነት ሕብረተሰብ ኢና ኣነ ናይ ብሃቂ ክንደይ ሰብ ኣብዚ ኣነ እንደዩ ካብዚ ስደት ምንባል ናይ ብሃቂ ጠሊልካ ናፍታ ዝመረረት ሃገር ኢልኩም ተሓስቦ ኤርትራ ምምላስ እዩ ዝሓይሽ ናፍታ ማይን ልችን ዘይብላ ሃገር ምምላስ እዩ ዝሓይሽ ሰማዕ ዘይብሉ መፂኹም ኣብዚ ገሊኹም ትፈኻኽሩ ገለ ኩሉ ሰብ ከምቲ ከማኻ ጌርካ ተሓስቦ ኩሉ ኣብ ውሽጡ ሒዝዎ እዩ ዝኸይድ መልሓስ ዓፅሚ የብላን ዓፅሚ ትሰብር ኣብቲ ምጭካን ኣይኮነን ምጭካን ኣይኮነን ሓደ ሰብ ንካልእ ሰብ እንዳጨከነሉ ስእልካ ምርኣይ ከፅብሉ ኮይኑ ዓገብ ምባል ንምሃር ፈተውቲ ነብስና ይንኹን ኣብ ኮመንት ስለዘይንርአ ሽም ሓቢእና ምስሊን ሓቢእና ኣብ ኮመንት ድለይና ንፅሕፍ ሓደ ሰብ ንሓደ ሰብ እንዳተጋገየ ሓደ ሰብ ኣብ ልዕሊ ካልእ ሓዊ ጌጋ እንዳፈፀመ ዓገብ ክንባሃላ ይንኽእልን ዝቕይዱና የሕዋት የብልኩም የብልናን ማለት ድዩ ኣነ ናይ ብሃቂ እንታይ ተስፋ ሲንካ ከምዚ ምሽ ናይ ብሃቂ ኣነ ካብዚ ህዝቢ ዝበሉ ሓደ ኣና ዘይፅበ ከምዚ ምሽ ናይ ብሃቂ ወላሓደ ሰብ ዓገብ ክብለልካ ዝኽእል ሰብ የለን ክሶ ንክሶ ይብድሎ ኣሎ ሞ ዓገብ ጌጋ ዝገንሓካ ሰብ እኮ እዩ ዘየለ ዝገንሕ ሰብ እኮ እዩ ዘየለ ብዚ ናይ ብሃቂ በቃ ዘሕዝን ኤን ወይ ምስኪና ይደደይ ዝብል መንእሰይ ንሱን ክራሩን ብጣዕሚ ዘሕዝን ኤን ወይ እዚ ካዳሓል እግዚኣብሄር መምሃሮ ከውን ንኩላህና ኣብዚ ዘሎ ካብ ሕጂ ከምኡ በቃ በዚሕ እንዲ ሸብ ዳዕዳዕዳዕዳ ኣብዚ ቲክቶክ ብጣዕሚ ኤክስትሪም ዝኽለ ተወሲኽ ዝኾነ ዓይነት እንዲና ንኸይድ ነርና ኣይኸም ንምሃር ንኸውን ሕጂ ግን በቃ ይኣክል ዝኾነ ሰብ እንድሕር ብሕጊ ዝተሓዝ ነገር ተልዩ ብሕጊ ክተሓዙ እዩ መሰል የብልና ንሕና ንኸማና ሰብ ኣብዚ ክንፀርፍ መሰል የብልና ንሕና ንማንም ሰብ ኣብዚ ግልቲ ክንገብር ፕሊስ ነንሕደና ብፖለቲካ ዘለና ሽግር ከይኣክለናስ ነንሕደና ፐርሰናል ጉዳይ ካብ ከምዚ ደረጃ ክንበፅሕ ዝሕዝን ነገርከ ኣይንሪኦን ሰምዖቶ ንኸኖናስ ናይ ብሃቂ ድሓን ነይሩ ብዓይንኻ ሰብ ክሕና ኣብ ቲክቶክ ግማኻ ሓውናስ ኣብ ቲክቶክ ክሕና ኣብ ቲክቶክ ተጠልጢሉ ክንርኢ ምፆታ ጭቁ እዩ ኦማይጋድ እንደ እንዲ ኣነስ ፈሪሕ ናይ ብሃቂ ፈሪሕ ኣጆኺ ኣጆኺ ኦነት ግበሪ ኣጆኺ ንቡር ተስተይ ንቡር
ናናስ ንብር ክንስእን ውያ ማንጋብ ቲክቶክ እወይ ስድራ ዝረኽብዎ ወይ ኢልኹም ስድራ እወይ ስድራ ናስ ብሓቂ ብፃን እዩ ትዘመን ተቐይሩ ገንዘብ የዋፅሎ ኣይመተ ኣነ ስለዘይሞተ ብኸምኡ ኣይተዛረብኩን ነይረ ማለት እቲ ኣገብ ዝበሃል እቲ ምሻሎ ዋላ ናይቲ ብኣዳማ ኣብ እስራኤል ዝሞተ ሰው ኢሎም የውፅዎ ነይሮም ዳሳዕስዕ ገለ ከሎ ኢስ ኖት ፌር ማለት ዓይኑ ከይፈሰሰሲ ምሻ ኣይኮነን ደርፊ ገለ ኢካ ድበሃል ክንደይ ተፃሪፎምና ከምኡ ተበልና ማለት ከምዚ ኣይትግበሩ ከምኡ ኣይግበሃርኒ ሕጂ ነቲ ናይ ልሙርሲ ልሙድ ክኸውን የብሉን ኢልና ኢና ኣብዚ ክንዛረበሉ ፀኒሕና ማለት እዩ ሕጂ ግን ትብላላ ሳሚ ድማ ገንዘብ ዋፅ ኣለዉ ትብላላ ስለዚ ስለዚ እንዲ ጥንቃቐ ዝሓትት ብርግፀኛ ዘይኮነ ነገር ስለዝኮነ ጥንቃቐ ዝሓትት ነገር እዩ ግን ስሚዒትካ ዝስምዓካ ቤት ድምሳምብሎ ዋፅ ብሎ ሓንቲ ፀገም የብሉ ምኖ ኣብ ቲክቶክ ከሎ እዛ መን እያ ትበሃል እዛ ጓል ውጭ መን እያ ሽማ እዛ ሓሬና ድያ በዓል ንሳቶም ገለ ዘለዎም እቶም ጉሩብ ምሻ ኣለዉ ኣብኡ ዝንበዱ ድዮም ኣዝማዱ ድዮም እንደይ ገሊኦም ሚዕርክቱ ዝፈልጥዎ እንዳይ ተዕቁባ ጋብርና እንዳ ኣብ ኮይኑ የልቅስ ነይሩ ኣነ ኣይፈልጦም ነይቶም ሰባት ኣረጋጊፆም ግን ስቅ ኢሎም ከይኮኑ ኣረጋጊፆም እዮም ኣረጋጊፅና ኢና ገለ ኢሎም ታጎፋ ወንድና ሓ ማ ዘርጊሖም ኣሎ በቲ ኮይኑ በቲ ብጣዕሚ በቃ ዘሕዝን እንደይ ኣነ ድማ ኣነ እንታ ክብል ደሊ ምስለክ ሳምሮ ቀንዲ በዓል ስኻትክን ንኣሽቲ ቆልዕቲ ዘለዎኽን ንርእስኹን ንኣሽቲ ኢኽን ስለዚ ኣብ ቶክሲክ ዘለዎ ቦታታት ክትርከባ ዓቐን ክትገብራሉ ኣነ ንዓኻትክን ክምዕደክን ዝደሊ ምክንያቱ ግዜኹን ንግቡእ ተጠቐማሉ እዚ ኩሉ ረፅሚ እዚ ኩሉ ሕሰም እዚ ኩሉ መከራ ተዳላይነት የብሉን ኢነርጂኽንን ግዜኽንን ንደቅኽን ንነብስኽን ተጠቐማሉ ምክንያቱ እዚ ሶሻል ሚድያ ዓቆኑ ፈሊጥካ ተዘይከድካዮ ትሪኦ ኣለኽን ካብ ጥቕሙ ሳዕብን እዩ ዝበዝሕ ስለዚ እስኻትክን ክጥንቀቃ ዝደሊ ኣነ ምክንያቱ ኣብዚ መፂኻ ክትማረር ኣይትኽእልን ኢኻ ንስኻ ትኸዶ መንገዲ ክትፈልጥ ክትክእል ኣለካ ሓቂ ክትሽገር ትጭነቕ ተብል ኢኻ ግን ንኣሽቱ ቁልዑት ተለካ ሂወት ተለካ እቲ ኩሉ ግዜኻ ተቐድሞ ነገርን ዘድልየካ ነገርን ኢካ ከተዕድም ዘለካ ንጥዕናኻ ውን ተንካፍን ኣስጋእን እዩ እዚ ቦታት እዚ ቦታታት እዚ ትሪኦ ኣለኺ ስለዚ ኣነኻ ንዓኻትክን ከም ንኣሽቱ ተጠንቀቃ ክብለክን ዝፈቱ ማለት እዩ ኣብቲ ርእሲ ኣእምርኽን ኣብቲ ርእሲ ኣተሓሳስባኽን ምክንያቱ ማዕረ ክንደይ ከምዝሃሴካ ማዕረ ክንደይ ከምዝጎድኣካ ማዕረ ክንደይ ከምዝትንክፈካ ትሪኦ ኣለኽን ኣደምስኮንካ ኩሉ ነገር እዩ ዝትንክፈካ ብጣዕሚ ከቢድ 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 ነገር እዩ ስለዚ ኣነ ድማ ንኩላትኩም መናእሰይ ተጠንቀቆ ክብል እየ ዝደሊ ኣዴታት ንኣሽቱ ዛናግዓ ደልያኹም ብዙሕ ነገር ትደልያ ግን ጥንቃቂ ክህልወክን ኣለዎ እንታይ ኣለ እዚ ዝግበርሲ ንኩሉ ይኮነ ሪፕረዘንት ዝገብሮ ንኩሉ ኤርትራዊ ይኮነ ንኩሉ ቲክቶክ ኣይኮነ ክንደይ ኣላ ትምሃር ኣብዚ ናይ ፃዕዱ ናይ ጅምዓ ደ ክትሪኢ ከለካ ከማ ብዙሕ ኣሎ ክትመሃረሉ ትኽእል ትሰርሓሉ ትኽእል ግን ኣበይካ ትመፅእ እዩ ዘሎት ነገር ማለት ፍርቢዶ ክትገብሮ ይትኽእል ንሓንሰብ ክኸይድ ይኽእል እዩ ንኣና ሪፕረዘንት ኣይገብርናን እዩ ግን ክንፈለጥ ኣለና ምንታይና ንኸይንታይና ንገብር ድሓሪ እቲ ምሻሎ እቲ ከም ልሙድ እዩ እዚ ከምዚ ፔስተ ወይ ከዓ እዚ ቦሊንሲ ከም ልሙድ እዩ ምሻሎካ ከምዚ ልሙድ ጌርካ ኣታግናይ ኣታኣዛን ኣታገለ ናይ ብሓቂ ተኣዝና እንትኮይኑ ትሰብ ከማንሲ ብኣጥራይ ክሓስብ ዝፀንሕ ምሻሎ ንዓና ልሙድ ደይኮነ ኳ እዩ ኣብዚ ኮት ዝዓበየ ሕማም ይሱ ዝዓበየ ሕማም እሱ እዩ ኣንታ ባርያ ኣንታገለ ትብል ንሰብ ፀሊም እንተኮይኑ ከምኡ ትብል ገለ ሕጂ እዚታት ስም ምጥቃስ ስም ምፅዋዕ ከማነ ኣብ ፅልዋ እዩ ዝገብረልና ስለምንታይ ኣብ ደቅና ንብል ዋላ ባበና ሃማን ከም ዘሎ ከምዝዳኣ ኣለና ስለዚ ሳሙዌ ከዓ ኣጆኺ ምክንያቱ ሓቂ ኸይ ከቢድ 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 ኣነስቲ ማሊ ጥራይ ቁርብ ኣፍቲ ናይ ኪንግ ከሎ ምሸት እንደ ርእዮ ቀልጢ ፌለ ሎ ንጎ ግን ትስእ ተበልኩስ በቃ ክስምቢድ በቃ እንደይ ምእማን የዚ ኢነ ቀሊል ኣይኮነን ስለዚ ጥንቀቅ ኣለክን ተረዳእና ኣነስ ሕጂ እዚ ናይ ምሸት እዩ ይረኣኹን ነ ክዘረ ኣይረኣኹን ኣነስ ወፅ ውዒለ ብዮ ሰሪሐ ገለመለ ገለ ናይ ምሸት ገለምታት ተራእኹም እንታይ ይኸውን ዘሎ ኢለ ይረኣኹን
ግን እግዚአብሔር ኣምላኽ ክንገብሮ ንኽእል እንታይ እዩ? ፀሎት ንግበር፣ ግዜና ንፀሎት ንሰናይ ነገር ንግበሮ እሞ እግዚኣብሔር እንተቀየረልና ማለት እዩ። ንስኡ ኣጆኹን ድሓን ካኣትኦም ምስኡ ዝነበሩ ከዓ ድሓን ይግበሮም ኣውራ ከዓ ሕጂ ምሻሎ ኩሉ ሰብሲ ሕጂ ዋላ ኣብተን ድረሰማዕኽዎን እንታይ ድርኢ ነይረ ዲዶንት ኢቨን ቲንክ ናይቲ ሰብ ብለይምን ክስተ ያ ክስቶ እዩ ክስቶ እዩ ክስቶ እዩ ሓደገኛ እዩ ንበልጥ ዘለና እዚ ሕጂ እውን ሚሊዮን ግዜ ክንግስግሰሉ ዘለና እዚ ንዓና ደይመስለና ፀቕጥን ገለን ዝገብር እዚ ክልለይ ኣለዎ ክልል ኣለዎ ከለልዩ ኣለዎ ሰብ ንሕና ግን ኣብ ኮለና ጥራይ ንሓስብ ከምዚ እዩ እዚ እዩ እዚ ከምዚ ስለ ዝበሎ እዩ ኖ ሰብ ስለ ዝበሎ ደይኮነ ዝገብር ዘሎ እዚ ርእሱ ዝበሎ እዚ ገለ ነገር መሊኡሉ ናይዚ ኩሉ ሰብ ናይ ኩሉ ሰብ ወላ ዝጥዕዩ ኮይኑ ስቕኢሉ ዝኸይዳ መገዲ እንዳረኣኻዮ እንዳረኣኻዮ ብዓይንካ እንዳረኣየካ ስቕኢሉ ዝሓልፍ ኮ ዘይረኣየካ ኣይኮነን ኣብዚ ርእሱ ገለ መሊኡ ኣሎ እዚ ከኣሲ ንሕና ንፈልጦ ኣብ ኤርትራ ሓደ ከምኡ ክዳውንቲ ተሸኪሙ ገለ መለ ዝኸይድ ዝሃርም ከምኡ ጥራይ ይመስለና እዚ የለን ኣይንፈልጦን ኢና ነዛርብ ሰብ የብልካ ዋላ ከምኡ ጌርካ ዋላ ፍፍ ጭንቂ ኣና እንዳይ ድሰምዕ ሚሊዮን ግዜ ድሰምዕ እዚ ግን ኣይነለልዮን ኢና ስለዘይነለልዮ ከዓ ግድነት ያ ክትፀርፎ ኢካ ታክላ ሰብኣይ ደይኮን እዩ ሰበይቲ ደይትኮን እያ እንታይ ከም ዝትብል ወላ ሕጂ ሓደሓደ ግዜ እንታይ ይብል ዜና ዋርሽ ከምዚ ንገለ ቀዳማይ ነገር ጓል ኣንስተይቲ ከማን ዋላ ብዓመፅ እንድሕር ዳኣ ሓሊፋ እቲ ናታ ሰውነት ርስሓት እዩ ይፅላኣ እዩ ከምዚ ኢልና ክንዛረበኩም ከምዚ ምናልባት ኣይትርድኦ እንትኸውን ጓል ኣንስተይቲ ንነብሳት ትፍንፍና እያ ከምዚ ድሕር ዳኣ ዝኾነ ነገር ኣቢዩስ ኮይና ኮይና እዚ ግን ንርድኦ ኣይንርድኦን ኢና ኣታ ከምዚ ኮይነ ከምዚ ኢላ ከምዚ ኮይና ኢና ንብል ስለዘይ ንፈልጦ እዚ ንክፈለጥ ከዓ ግዜ ክወስደና እዩ ብዙሕ ክንዛረበሉ ኣለና ኢለ ኩሉ ግዜ መጀመርያ ኤድስ ክመፅእ ከሎ ኡፍ ተይልካ ብትንፋስ ዝሓልፍ መስሎ ነይሩ ሞር ሞር ሰብ እናተዛረበ ምስ መፀ ሕካ እናለለዩ መፅዩ እዚ እውን ንዓና እዚ ዘይረአ ሕማም ሞር ክንዛረበሉ ከለና ሰብ ከለለ ክጀምር ይሽዑ ከማነይሲ ክድሕን ትኽእል ኢኻ ነፃ ካብ ኩሉ ዘይኮንካስ ኣትሊስት ናብ ጉድኣት ዘንውስድ መገዲ ኣይትገብርን ኢኻ ሓደ ካልኣይ ድማ ነቲ ኣብ ርእስኻ በቃ ዕግርግር ዘብለካ ዘሎ ዘይረአ ንካልእ ሰባት ዘይረአዩ መህድእ ኢኻ ኣሎ እዚ ኩሉ ሰብ ሕጂ ኣነ ገፀይ ከፊት የ ዝዛረብ ዘለኩ ስለዝፈለጥ እየ እዚ ኩሉ ሰብ ዝኾነ መስተ ድዩ ድራግ ድዩ ገለ ድዩ ገለ ዝጥቀም ነቲ ዘለዎ ጭንቀት ፈርዶፍታ እዩ ዝበሃል ክደፍኖ ኢድኣ እምበር ንኢንጆይ ዝገብር ሓንቲ ቢራ ከድካ እንዳክስተይካ ትሰቲ እዚ ክንፈልጦ ኣለና ፀጊቦም ስድታት ኮይኖም ክሰትዩ ዝውዕሉ ገለምታት ክንብል የብልና ነቲ ዘለዎም ቃዛ ንዕውሲ መህዲ ኢድ መስሎ እዩ ድገብሮ ሰብ ዋላ እዘ ዝሓርድ ነይሩ ሓደ ግዜ እሱ ሕጂ እቲ ቃንዛ ሽዑ ንሽዑ ድስምዖ ብኡ ድወፀሉ ሰብ ዝመስሎ እዩ ብዙሕ ነገር ኣሎ ንሕና ዘይንፈልጦ ምክንያቱ ቴራፒ ኸድና ይንፈልጥ ኢና የለን ጣዕና ከዓ ይስርሓልና እዩ ከምምሻሉ ብፍላይ ከዓ ንሕ ቋንቋ ዘይትኽእል ኮንካ ካብ ሰብ እንድሕር ትሰምዖ ኣለካ ዋላ ትትርጉመለይ ደሎ ክሰምዓኒ ከማ ንድሕር ደት ዘሎ ኮንካ ይትሰምዖ ኒሃ ስለዚ እዚ መለለይ ክህልዎ ኣለዎ መለለይ ኣብ ሕ ና ክብል መፅ ኣለዎ ክበዝሕ ኣለዎ ዋላ በዓል ሳንቦ ከማን ንቐሽቲ ኢኽን ኣቲንክ ስኽን ከማን ተሰማዕነት ክትኮና ትኽእል ኢኽን ንእሽ ዋላ ተንብብ ብዛዕባኡ ንእሽ ኣንቢብካ ኤቭሪደይ ኤቭሪደይ ከምቲ ልክዕ ንኤድስ ጎስጓስ ዝግበሩ ነበረ ጎስጓስ ንግበር ውይ ሓንቲ ሰሙን ናይ ከምኡ ጎስጓስ ንግበር እዎ ከምኡ ክንገብር ንኽእል ኢና ሓንቲ ሰሙንሓንቲ ሰሙን ك
ከምዚ ተሓኒቑ ተሓኒቑ ገሌል ክብሉ ሰሚዐ ማለት እዩ ተሓዊሱ ንብል ሰር ተሓኒቁ ገሌሎም ሕጂ ግን ኣሎ ገለ ከዓ ንክብሉ ከዓ ፅንሕ ኢላ ክኣት ኣሎ ገሉ ከዓ ክብዱ ከዓ ሰሚዐ ማለት እዩ ናኳ ደ ሓፈሻዊ ኢና ንዛረብ ፀኒሕና ንጥንቀቕ ኣለና ገለ መንበር ንኡ ኣተኪርና ገለ ይኮና ነእቲ ሰብ ብሎ ክንጥንቀቕ ኣለና ብጣዕሚ ስስባልሽ ዝብል መስሉክን ገሊናኩም እዛ ሰሙናዊት ናይ ባሓቂ ኣነ ሳዕሲዒና እንታይ ትርጉሞ ዘይናዕናይ ግን ሓላፍነት ወሲድና ኣነ ሓንቲ ክብላ ዝደሊ ዋንሰስ ዋላ ንሕና ይንጠቀመሉ ግን ንርኢና ቲክቶክ ግን እንድሕር የሕዋትና ከምዚ ዓይነት ነገራት ብትብዓት እቲ ዘሎ ናይ ከምዚ ዓይነት ሽግር ፀባ ሉሉ እዩ ሓደ ሰብሲ እንታይ ዓይነት ብድሕሪ እዩ ተሰኪሙ መፂ ኢሉ ኣብ ሾሻ ትሪኦ ኢኻ የስተንፍዙ እዩ ትሰብ ንሕና በዓልና እዝን እዝን ገለስ ሓላፍነት ተሰኪምና ስናምራዊ ጨንቀታት ሰብ ከመይእንታይ ክገብር ኣለዎ እንታይ ክንገብር ኣለና ዋላ ገለ ሰባት ቡሊን ክገብርዎ ነቲ ሰብ ትርኢና ዶ ከነብል ዚ ሓላፍነት ናይ ነፅባሕ ምሻለ ዋላ ሽሕ ግዜ ናቶም ፐርሰናል ያልዎም ግን እቲ ቡሊንግ እቲ ምፅራፍ ግን ካብ ክልትዮም ሓደ እዮም ክዝሰምሃኑ ስርጆ ነገር እዩ ስለዚ ዶ ተቢልናየ ግን ንዓና ፅቡቅ ነገር እዩ ዳዓበና ኢና ንኸይድ ከምሳት ስጎምታት እንዳወሰድና ክንከይድ ኢና ኣነ ሕጂ ሰሙን ሓንቲ ሰሙን ክንገብረና ኢና ሰሙን ሙሉእ ጎስጓስ ብከምኡ ጥራይ ክኸውን ብፍላይ ብፍላይ ኣነ ዝብል እዚኦም ከስምዑ ዝኽእሉ ሰባት ንዕኦም ከነዛርቦም ኣለና ሶም ክዛረብሉ ኣለዎ ሳፖርት እንታይ ሳፖርት ሳፖርት ሞኒካ እንታይ ማለት እዩ ጎድቻዮ እንታይ እዩ ሳፖርት ሰኒካ ሰኑ ሳፖርት ስፖርት ድዮ ስፖርት ዲ ክዘለ ኣላ እንታይ ሳፖርት ኣነ ካስ እንታይ ይብል ኣሩየ ማዕረይ ኣሩሲ ንፍዕት ክ ነርክ እዚ ናይ ፌስቡክ ብጣዕሚ መግረክት ሓደ ግዜ ምሽ ካብ ፌስቡክ ድከታተል ክነር ቅድም ማለት እዩ ሓንሳ ብለስሊ ሓፍቲ ሓንሳ ዛራ ኣብዚ ሆላንድ እንድሕር ኣለካ ሓደ ኣሎ ኤርትራዊ ንስነ ኣእምራዊ ክኢል ኣሎ ካብ ካልእ እንድሕር ዶክተር ተስፋይ ድበሃል ዘሎ ንገረና ንገረና ድሓ ንገረና ፅሓፈላይ ንሓደ ማለት ጠውዒና ንዛረቦ ያ ክንዛረቦ ንኽእል ኢና ዛረብ ከሎ ከዓ ከመይዳ ዘለው ናይ ከምኡስ ወፂኦም ኣብ ሶሻል ሚድያ ሳሕቲ ወላ ብሰሙን ሓንሳብ ሰምዖም የለን ከዓ ፌስቡክ ኣለኮይኖም ኣብዝመፅኦም ሓሙሽተ ሰባት እዮም ገለ ዝሰምዕዎም ኣብፌስቡክዝፀርፉ እንታይ ድናሞ ነቶም ዝፀርፉ ነቶም ዘይ ሓላፍነት ዝስምዑ ኣብ ነቶም ሽሞም ሓብኦም ቡሊንግ ዝገብሩ ንሕና ሓላፍነት ወሲድና ኣካውንቶም ከምዝዕፁ ክገብር ትኽእል ኢኻ ህዝቢ ተሰሚሩስ እንታይ ሞ ክገብር ዘይክእል ብዙሕ ነገር ክንገብር ንኽእል ኢና ከምዚ ንሓደ ሰብ ሓውና ተጎዲኡ ኢልና ካብ ሓዚና ብሓባር ኮይና ሬሳ ምስዳር ኣሻሓት ገንዘብ ካብ ነዋፅእ ንሓደ ሰብ ሕማቅ ዝገብር ሕብረተሰብ ይብክል ተልዩ ሰባት የባሳውጡ ተልዮም ልቃ ከምዚ ኣብ ባሕሪ ተኸልካስ ዓሳ ነባር እየን ፍራሕካ ምሽ ንእሽተይ ማኪና ዝፀርካኻስ በጣ ከይፈፀካ ትፈርሕ ኣብዚ ቲክቶክ ከዓኒ እቶም ዝፃረፉ በቃ ወፂኢካ ዘለካ ሓሳባት ከተፍስስ ዘይትኽእል ዝጋይድ ዝገብሩ ዘለዎ ሰባት ካ ኣካውንቶም ይዕፆ ይምሃሩ ይግንሑ ዓገብ ይበሃሉ ከምዚ እዚ ኮይና ክንወስተሉ ዘለና ስጉምቲ ቀዳማይ ነገር ዝጋገ ሰብ ትጋገ ኣለካ እዚ ፅቡቅ ኣለኹም ዶ ሳምጓለይ ግን እዚ ሶሻል ሚድያ ኣብዓብ እዩ ከምኡ ክትገብር ዲካ ግዜካ ክትሕልስናትእዮም እቶም ወላሽሕ ግዜ ዓሪኹን እቶም ሰባት ግን ኣብ ነሰከብ ክፀንሑካ ዝኽእሉ ሰባት እዮም ልዕሊ ዓሰርተ ይኹኑ ሃገር ግን ሳንሪ ኣብዚ ኮኒ እቲ ሓደ እንድሕር ተሓንቲ ተሓንቲ ኣካውንቲ ዓፅካ ብካልእ ኣካውንቲ ትምእስ እሱ ኮን ዘሎ ኣነና ኣይትመስለኒ ንሕና ከም ንሕና ከም ሕብረተሰብ ንሕና ኢና ክንቀየር ዘለና ኣሩ ኣብዚኣ መጫ ትዛረብ ኣላ ሰኒት ምህር ኣላ ካሊእ ምህር ኣለ ኣነ ሓላፍነታይት ባዕለይ ወሲደ ኣነ ከም ሓንቲ ከም ኣደግ ወይከዓ ከም ሓንቲ ጓል ሰይቲ ኣበይ ኣቱ ትርእን ንሕና ንርኢና ኣብ ናይ ኣሩ ሕጂ 300 ሕጂ በፂሑ ስለምንታይ 300 በፅሑ ድዮ ውሱን ዘረባ ስለንዛር ዘሎ ኣብታሊ ቦታ 6,000 ትርኢ ኣበይ እ 6,000 ድርከብ መስልከ ኣብቲ ሕማቅ ግዜ እሱም ሰብ ይቕየር ዘሎ ንሕና ውሽጢና ኢና እዚ ዶክተር ረብያሲ ሰብ ንውሽጢ ኣተሓሳስባ ኢና ንመስልኩ ንሕና ኣተሓሳስባ ይቕይር ኣለኒ ኣነ ኣበይ ውዕል እንታይ ይገብር ብውዕ ማለት ሓሳባት ቃላትካ መግቢ ጥራይ ኮንካ ክትመርፅ ቃላትን ክንመርፅ ኣለና ቦታ ክንመርፅ ኣለና ገዛ ክንመርፅ ኣለና ስለምንታይ መግቢ መሪፅና እዚኣ ማዓንቲ በልዓደ እዚኣ ከምዝላታ እዚኣ ሽኩር ኣላታ እዚኣ ከምዚኣ ቪታሚን ኣላታ ኢላ ንመርፅ ንሕና ቃላትና ኣእምሮና ክንሓፅብ ክፍተል ኣለና እዚ ኮ ክርሳይ ሕጂ ኮ ኣርዮ ምዓረ እዚ ሰብ ሕጂ ክንደ ሰብ ኮመት እዩ ክንደ ሰብ ክሕወት ሓሊሹ ክንደ ሰብ ኮ ተጎዲዩ ግን ብከመይ እዩ ናይ እዚኦም ክለተ ይሕዋትና እቲ ጉዳይ ክከይድ ከሎ ሞ እዚ ትገብሮ ዘለኹም ጌጋ ትገብሮ ኣለኹም ዝበለፍ ሰባት ነይሩ ሳፖርት ገብር ዘራስን ሰብ ሓዊ ዘእቱ ዘብግብ 6,000-7,000 በፅሕ ነይሩ ሕጂ ተገምጪሎም ከዓኒ ንሕና ከም ሕብረተሰብ ኢና ክቀየር ኣለና ንሕና ከም ሰባት ኢና ሰብ ክንከውን ኣለና በቃ ንሕና ሰብ ሰብ ክንጨኑ ኣለና
ሰብ ሰብ ኢና ክልከው እንደና ከም ሰባት ማለት ኣ ማዓር ከዲክና ኣሩ ንቲ ኣነ ብጣዕሚ ዝከታተል ካብ ቀደ ኣምናትካ ኣትዩ ዝከታተል ሰብ ክንደይ ሰብ እዩ ሰኒ ብዙሕ ሰፖርት ገብ ብዙሓት ኣለዉ ክንደይ ዶክተራት ከለዉና ክንደይ ዓቕሚ ዘለዎ ሰባት ከለዉ ኣነ ብዙሕ ሰብ ፈልጥ እየ ንምንታይ ወፅኦም ከይትምሃር ቤት ትምህርቲ ኢልከ ኖ ነይና ኢና ክንምህር የብሉ ምካ የፍርሖም እዩ ተረዲክሎ ንሕና ኣይፍርሖምና ዩ ወፂና ኣለና ክእለትን ይብልና ንሰምዕ ኣለና ንዛረብ ኣለና ዶክተር ዲኮነ ኣምፅኦም ጥራይ ሕጂ ኣራኽብና ሞ ተረዲክሎ ዶክተር ዘይኮነ ኣረ ማዓረ ብዙሕ ነገር መፅእ ሓኪም ዘይኮነ ኣነ ኣሎ ዶ ኣብዚሲ ኣሎ ሓደ ግን ዋላ ኣብዚ ናይ ሆላንድ ከማነይሲ ኣሎ 42 ዓመት ዝሰርሐት ምስ ዝሰርሐ ኣለ ኩሉ ግዜ ሰላያ ከማን ኣነ ተማሂረ ማለት ብዙሕ ተማሂረ ካብኡ ሕጂ ግን እሳ ብዳች ንድሕር ትዛረብ ኮይና ትርጉም ይብሉን ኤርትራውያን ክንሱም ግን እቲ ቋንቋ ናይ የደ ዝዛረቡ ተኮይኖም ኣትሊስት ኣብዚ ምሻሎ ዋላ ኣይስማዓዮ ሰብ ፀሉ ተዘሪቡ ዋላ ሚእቲ ሰብ ኹን ተዛሪቡ ግን እንዳስፋሕፋሕካ እንዳስፋሕፋሕካ ልክዕ ከምዛ ናይ ኮሮናስ ኔሩ ድዩ ተፈሊጡ ነይሩ ድዩ ኣብ ወርሒ ውሽጢ ኣብ ተክስታዩ ኣትዩ እቲ ሰብ ንሕና እውን ከምኡ ክንገብር ኣለና ዓሰርተ ግዜ ንድሕር ጎስጓስ ኣምፂኢና ሕጂ እዚኣ ፍለጥዎ ሶሪ ኣነ በቃ እዚ ክስታይ ከማን ኮይኑ ዘረባ ጠፊእኒ ወላ ኣብዚ ዝኾነሓደጋ ወሪዱ ሓደጋ መፂኡ እቲኦም ድስኩን ዶ ክንታይ እዮም ዝበሃሉ እቶም ክኢላታት መፂኦም እዮም ዝዛረቡ ብዛዕባ ሓደጋ እንሻሎ ዝኾነ ሓደጋ ተጋጢሙ ዋላ ናይ እንታይ ዝበሃል እዚ ማይ እቲ ተሃሪሙ ዋላ ሆብላን ይመፅኡ እቲኦም ክኢላታት ኣብታ ግዜ እቲኣ ስለምንታይ ድ ኣይተነገረን ድዩ ከምዚ እንታይ ኢሎም እዮም ዝዛርቡ ሕጂ ከዓ እዚኦም ንሃና ከኣምፁ እዚ ንሕና ንሪኦ እዩ ንሕና ከም ሰባት እዛ ንእሽተይ ኣፍልጦ ዘለና ንሪኦ እዩ ኣብዚ ዘሎ እዚኦም ዓበይቲ ከዓ መፂኦም ተሓጊዞም ሓንቲ ሰዓት ዋላ ሓንቲ ሰዓት ኣብ ግዜኦም ግድና ይኮኑ ሰለስተ ሰዓት ክልተ ሰዓት ገብሩ ሓንቲ ግዜ ሓንቲ ሰዓት ተዛሪቦም ብኣኸዱ ሰብ ካኣቶም ዝቆርፁ ከዓ ቆራርፁካ ትብሎም ቆራሪፆም ከዓ ነዚ ሰብ ርእዎ ሞር ከምኡ እንዳሰምዐ ክመፅእ ከሎ ኣትሊስት ገለ ነገር እንዳረኣና ክንመፅ ኢና ሕጂ ያ ክለብ ሃውስ ግን ሎሚ ሰኒ ብለስድ ቲክቶክ እዩ ሞር ተቐይሩ እምበር ኣብ ፌስቡክ ኣለዎ ሓሙሽተ ሰባት እዮም እንታይ ኣኸ ትብልታ ቻናል ኩሉ ግዜ ይሪኣ ክንደይ ሞ ክብለኩም እየ 30 ሰብ ከማና ይርእዎም እኒ ኣብዚ ቲክቶክ 30 ሰብ ከማና ይርእዎም እኒ ግን ኣርየ ሕጂ ብዙሕ ሰብ ስለዝስዕበኪ ከምዚ ብዙሕ ሰብ ስለትሕግዝ ዋላ እቲ ዝደሊ ሰብ ይመፅ እዩ ስለከምዚ ወፅኡ ነቲ ዘሎ ትምህርቲ ዝምህሮ ከዓ ከምሱ ትደሊ ኢካ ሕጂ ምሽ ኮለል ንብል ኣብቲ ትስእን እንዲሃገሉ ቅጭ መፃእካ ገለ ግን ድሕር ስክንተሊኸን ዋላ ሓንቲ ቪድዮ ሰሪሕ ድሕር ኣቐድሚትኪ ወላ ኩላ ሰብ ይስማዓ እታ ርብዓ ወላ ብታ መእተዊት እንተሰሚዑ ክልቲያ ሕጂ ሰባትክን ዓብዪ ግደ ኣለክን ፅላል ናህናኣክን ሰባትክን ስንዲዕ ውሕስነት ሲ ይስማዓካ እዩ ከምሃትክን ዕብይ ዝበላ ኣብዚ ትምህርቲ ክትምህራና ከለኽን ብተመክሮኽን ብገለ መሊኽን እቲ ዘለክን ታሽሙ ክተካፍላ ከለኹን ኣነ ክንደይ ሰብ ኣሩ ኣብዚ መፅን ሲ ምስጋና ዝገበረክለን ስን ደይ ሰብ ብናትኪ ጥራይ ወላ በቲ ሰሚዑ ኣብ ፌስቡክ ዝከታተላክሲ ናይ መፅን ኢና ብዛረባ እንደይ ሓጊስክና ክንደይ ንዓኸ ይርዳእክን እዩ ትገብርዮ ነበርኪ እታ ትፈልጥ ያ ክትብ ነርኩ ግን ማዕር ክንደይ ንሰብ ይሕግዝ ነሩ ግን መፅና ብዚ ምስክራ እየ ኣሩ ጅሲ ንዓኸ ይርዳእክን እዩ ብዙሕ ነገር እዩ ክትገብሪ ቀፅል እዮ ወላ ሰኑ ከዓ ንባዕልኸ ክንደይ ሰብ እዩ ክንደይ ትጨው ኢልና ኢና ንሰምዕ ነምስ ኣብ ገዛኸን ወላ ኣይንእቱ ዋላ ኣይንዛረብ ምሳኻትኩም ግን ንሰምዕ ኢና ብዙሕ ነገር ከዓ ንውስድ ኢና ማለት እዩ ሕጂ እዚ በቃ ከይተሓለናስ ንቐፅሎ ቅፅሎ ኢና ኣጆኹም ጥራሕ ስኹን በርትዓ ኣነ ካብ ኩሉ ዘስክፈኒ ስኻትክን ንኣሽቱ ገለ መለ ገለ እዩ ዝስከፍ ዝያዳ ሓንቲ እንታይ ሞቴሲ ዋላ ክልተ ሰብ ኹኑ ዋላ ሰለስተ ሰብ ኹኑ መፍናሕና ሳለና ኣብዚኣ ከይተሓለልና ያ ሳምሩየ ንዓኸን እውን ደስ ዝብለና ማለት ክትርእየክ ከልኩ ዋላ እቲ ሰብ ኣቂብኪ ዋላ እንዳስሓቅካ ከምኡ እዩ ዝዘለ ከዓ ሰብ ንሕና እሱ ሲርስ ኢና ኣነ ሰናይ ሓደሓደ ግዜ ሲርስ ኢና ዋላ ኣብዚ ኔጌቲቭ ክዛረብ ከሎ ቀልጢፍና ኣነ ደውፆ ምክንያቱ ነቲ ናቱ ኔጌቲቭ ካልእ ሰብ ከይብኡ ከይምርሕ እናበልኩ ግን ዋላ በዓል ሳምሮ ከማን ናንእሽተይ ትፈልጥ እንዳሰሓቅክን እንዳሰሓቅካ ከዓ ነሰብካ ፅቡቅ እዩ ዝምህሮ ንእሽተይ ኣተንብህ ተብላሉ ሻሎ ከምኡ ከዓ ፅቡቅ እዩ ኩላና ንተሓጋገዝ ኩላና
ولا هكا تسمعها خا كل سب كلت الله زوالا نرسو تاكيد كن وخا خا تبلو اقداسنات الله نحنا كن طعمي عديتات ولا بس كلني انا زي تسلف كله بيت ساتف كله كله سمعك كن كله كميت الزاره وغميت انا يركن كوم كو ايتن ساي نزولو نايس حق زي كما نسسب حارق زي مخازو بوليتيكا غن باس كستون تايلو كستون تايلا كمزيلو زيهم كمزيهم كوم كو بهالسي نايس حق زي يلا ناي قال لك زي يلا سبس ننفسه خمان سي ريحوا سيزس حرار قزي يلي لنا يخم بشتاته مو صحة نتعلم كل أخذ جراحة تصبول كنت خلو كلها أنا سيريس كنكون سحر دليحة أتيك دول لا تزارب أنا ساب تصحف دالي أمهم بس كن ريحة اللي فالو يرين الله إيريكا وتزاربي هاي أرو كم يمسي خارو معري انا كل لايف اتي فلت اني حجو قلنا عخ نسون نخلتي خن مو مجمر تاع فريق قصلك او اوكي تاع غيز فتو كان حق ورا خلتي خن سون نخ ارم عري فتو كان ديما راك سون خ ماي فافوريت اوكي نو مال تحجي بات تمرتي كلتي خن معري عندي خن بات هبانات تمرتي بات كن كم سنه كن زياده كم نات لايف ستايل كم نات دس بلني لايف ستايل وا وكزي بقى ناري وي اري انا متذكر ايكون كامل كحب قال لك كان مش حدا عينت بهريات له مش على كفنات كاد فوت وسوس خوم خوم على ام جاست كين ام جاست كين اي لاف سنو اي لاف هير اي لاف يو نعخ من ار شكرا ثاني رقمانه سامروها سامروها نفعتي كان زين حدش تولدها قلت لي كلها انا ببستاينا طعماتنا كلها انا بلجاتات علينا حجي غالين ستيتد ما بوزحنا غير كتقير تخليا نحن نحن هنا فقر يومنا نحن نحن هنا سحر يومنا تهم حواتنا وقربونا نحن وين داخلنا قلمتات قلقن كيدينا انا كم زس لدي بن خلتي خن زخونه مال سليم انا قوتي سلا قالي صالك زي فرس زدامو تعوم يا ريت تعوم زهنا زهنا الحال كنت تيري توك هبي انا حجي كم زكتب له اصنح خنسن حق استحبره تسبنا عندي خن قلتي خن ام لخ مسكن حق زربا كلات كن فاتي خن تنحواتنا بكم زاتي خن تحجزا دعمنا ندنقكن ولا كل نغرات كابهم بزحنا نمهار تزين فولطون فلت فلتنا زين زين فولطز نبرنا بزحتهم هيرنا نعنا بتعم يستغمنا حق زربا سغن بتزولو هنا وقصلو انا قبل ذلك نحجي بقى دق انستينا بزخ نسرح لعل كله حلافنا نسك كنسك كم زلنا كم زناقرات هناتو نحنا دق انسي ولانا اشتخينا ابعدنا سي قواسي مش ولا كم نشتيا حلافنا نقزات وسدنا حواتا خانيتهم ولا نيتهم عبايات وستان نشتي حجي كم كساب زخونا نحنا خا حلافنا تاوين هون بقى كلاتنا عندنا كنت حاجه غزلنا ولا اوداتنا اولدنا جن أول كأحلى في نتاوين خلنا حواتنا بقى كم زي مش حلو أبسدت نسب كاب كل العل خلو زي كون تصفى كتبوا يا بالك زي هذا خفت زغنت بزغنت قطامي اتخذت جبرز جباك أنا يبحث كثير أسكون كات نجرو اتخذت جبرز زي جباك خمدي تجبرو خت نجرو لك زغنت زقات من حجي أبي أرتر خوين كان نورمالي ما لسه بزحنا جرات حلو نورمال أبزخوين كان نورمال ليك وأنا نجرات أبي أرتر نورمال جن أبزخوين كان نورمال ليك وأنا هناتو أبزخونك أرد مس بين خا كسب زهلها بزح نجارات ولا تنورمال كبي زخونه الجزية سلزولو أبزلنا سدت مالتي حج أولد لعلخل أنا مارسي قاصر زخونك كم أولد حلفني ثوين خل نخبا بينا بك ولا نتتقانا زول ولا تمسانا دلو ما حد يش أكل خلاتنا حلفني ثوين دحر دخونا خيرنا بوجير خات محبرة هيوتنا كأريلنا تصفى نجبر إخابير كا في الجزية مسانا خيره آمين I'm going to go to the house. شن شو رح أوفي خيرا نيرة ماليسة نايتي باكلو سامر هاي شن شو رح أوصل نيرة قلا مش يدارا ربك قبل عطرو ماسك عطرو ما يدارا ربك مستني الشاي من باري بحر بوكواري نيرة قلا بزح علي فقل تقلت إفنا سقون توسدنا لا حاجة زينا حتيتنا بركس ناي بحكي ولا بزي مقنان كن ديك زي حمز بقى مش
عرفتي يزدل نيره ناي وحقي كنقركم حجه خاين خالص كعلو له خلو خله قن تزقلت مش سبس نفسه طف قليات ما نعق نخبد نيره ولا نسى كم زي حرك زي كيناتات ما ارحفي سزو سر كله نيرو شالتي فيه سو ايش لا صبا سلا زستني يجو يتي اقدم امبولانس من صوره ديني كنقركم تحكي من نسيت رقصه استربعت عمت كيده مالتي بقى حجي حرك زي اب تمرتي اب يدراغون كله كمزي مو بايكونه يمكن كمزيش بزعبه خا تعلمت مهانكا قال الزاربه قال قوم قبرانا جميرا قلنا تسمي ان مستانا زحله فوق الالتي فشعوا سايبين شو انت غيرو تناي ذلك تما كيف تمرتي خلت انا تسوي انا نعينه تنوش تمايك مالك شو انت الوا زيات رياضه اللي غيلوا كان الصغير كم ستريا زلخس ايكونتن بدحري اس حدا نغر على الواحد حج بورصه خمصيلو تيك طروستا قال اوتيو اب اغميطو شعو كبت نغرات اذا كبي مشان لو خمس ناي مساج امن نغبرلو كوممصي حجي نا حتيتني فقال حتيتني بزعبانات كحلو سخ نغرادو سخ تحلش كيس ماما كم يجركس امر وي كم زمصخي كله تناتي زعل الكوزان تاتناتي تروما بب حدا اني يدلو افت بورصه عمل الا اسكي مو يدلو بورصه مليسو تخلي اسكما شعو كبير وا كوفيلا كان يسيت لاطو يا كوفيلوا شعو تسيلوا تسيا كبير وا شعو دايلوا كبير كدايلوا هو زي اكنت ريالخي لك عزنا خبيدك زلو بلايت كومو تسكي ماس مسخ اب كلاس كوفيلا بزي لا مسخي نزناتكي نزين ابز مسخي انتجرال كناس تمهار على ليلوا حجس سخته هو سخيت كونكي ابز بورصه اتي خياز لخي تخبدي يا لخي بس عنا مالتي اسمع في اكثر فاميلي نعايم مالتي صافي جسم صعب قلنا اذا هو يحجزنا قال رايو بقلي نغري اردي وا بقى تن اوالد نرك يكلمي تغي سان على بخي اشعو صدر عامل يومنا قال صوره حاتيتوني قال اني درا معك مش معرف اندي بقلي نغري نتخرد كردك اللي تحسين بالان تداريبيا ان بخميت السديده انت يحلف انا ايفن ولا بتعمل عنده انت يحلف ساي يردني ارد يعني قبه تخرد هذا النجار ارديوا نحن ايرترا وين نحد حدنا تصور نفلتينا يا حوات كلنا عبد حريتنا ريغا ساكبلونا اذا منوشك نايد حريت بورصه علنا عبد حريتنا تسكيمنا هنا هاي دعوه نفس وقف ناي تروما يكون ناي فاميلي شجر يكون ناي سدات يكون ناي تموا يكون بتفلا لي عين ناي دحريت عبد حريتنا تسكيمنا زين غيب نجر يلان ايرتاويان نقولكم قن نحن نحددنا خلينا نباب انت زيك الناس كم يجر هذا زي هذا خلينا ببنا نحاسب كم يجرنا ده نسدتنا مرت يرجرنا يسدت نبلع لنا نسدت لنا تمسكن املاك تقول لنا ده هاي فلطنا يدي قنا خماس مت يوم نحن دفرات كمان ناينا سوشيال هنا له سدرون برص ابيلهم اسكاز خفلو كمان نحن نبلع لنا يا حوات لذلك الصخه ما يزلك الشجر حويدي ترد خلاص ما ترد علي انا بدي امتي ان حرياتك تفوي جيجات تاع تزاره تليس سميره لو ما انت تصبق يلا مسكنتي كم زلو خينا كتب لنا لك نسخه مي انا قوم بقول لك علمي انت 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 اللي مسلكي زي ديتر اتغستاك السيستم تي ناتو ميثود ادبا سوكو ازير دانا زي حجز بالكيا بقلال تردي ستردي وا ابنت امسي سلاز غبره بزرب يكون ولا حجي ولا نحناسي زي ما شجر خاص كم يركا خطفطو بمن تايك نت شجر زلك تقالو لو الكام مش تنغرو شجر كم زلوس ايفطون يوم كن اسد كم زخ كم زخ كم زخ مش بالكا شجر مخانو يردومس فزي نت حجبه بما ينبم بزي اسي زي اما زي اسي ملي الله نحن ملي اسي تي دبلو تمرتي انقاز غيرك هو تو فستون ازيكاري تو تو حجي ملي دحري مش ملي اسكم زعما ملي الله بكير تو تولو حانت بكير حانت شجر حانت دحر بدحري ازمت اسكن ولا تتخيق فسسي معناتو اعطوني ملي اعطي قوم تحنقولنا اقوم نعو انت تقول له دابنت مالك بزربا زي مصعد بزربا طرا يمكبر بمرايا يكون حجي سلازي يرد عني دحر كابت مايكن انت قال له نتي شجر قص زقلل كاتبه يبلين ولا حنت وا فورنا ولا كخا هو مو مركز في كل حنت تشرب قالو قلت اجي
ነቲ ዝመልአ ጭንቀት ሲ በቲ ፅቡቅ ትረኽቦ ነገራት ከዓ ከተጉድሎ ትኽእል ኢኻ ዘነ ከምኡ ንክትምህር ግን ክትዛረብ ኣለካ ዓሰርተ ግዜ ክፈልጦ ኣለዎ እቲ ሰብ እቲ ሲስተም ክፈልጦ ኣለዎ እቲ ክጨንቀና ኩሎስ ናበይ ንኸይድ ትዝለዓለ ናብዚ ናብቲ ላዕላይ ኣምላኽና መድሓኒናን ዝኾነ ናብኡ ኢኻ ክትእውድ ኣለካ ግን ሓደሓደ ግዜ ከዓ ሰባት ኢና ደቂ ሰባት ከዓ ሓፂር ስጉምቲ ሓፂር ሓሳባት ኢና ንዛረብ ምክንያቱ ናይ እግዚኣብሔር ክመፅእ ከሎ ይድንጉየና ይድንጉ እዩ ቀልጢፉ ሽዑ ኣውቶማቲካሊ ጥዓ ይብለና ትድንጉ ኣቁርተ ሰባት ኣብ ጥቃኻ ዘለዎ ኮይኖም ግን ንእሽተይ ሓሳብ ዋላ እንትሂቦም ኸዓ ፅብቕቲ እያ ትኾን ብተለምዶ የብልና እቲ ዝኸኣለ እቲ ድሕሪ ጎስጓስጎስጓስ ገርና ብዙሕ እንዳሰብ እንዳሰምዐ ክመፅእ ከሎ ተዓብየሉ ሞ ክሕግዝ ፅቡቅ እዩ ዋላ ንሕና ከማኒስ ሳምሮ ሓፈይ ስኹ ዋላ ነዚ ኣረዲእኩ ያለ ሳምሮ ኣነ ዋላ ንዓፍኮ ሽግራን ክንበት ዋይ ሰናይት እንዶ ጉዳይ ካባ ክትኸፍ እየና ንዳሓነ ገለ መልክዕትካት እዩ ከምኡ ትኮይኑ ከዓ ይነገርካነት ሰብ ሕጂ ሲ እዚ መዓልታዊ ኣይዶኖ መዓልታዊ እኳ ክንገብሩ ደይ ንክኣልና ትኾነ ኣብ ናይ ሰናይት ክትኣትኮላ ሰናይ ኣብቲ ክትኣትኮላ ከምዚ ጎስጓስ ድዑ ኣትሊስት እቲ ሰብና እንዳፈለጠ ክኸይድ ከሎ ነቲ ክሕገዝ ዝደሊ ሰብ እውን ኣብ ዋጋ ዕዳጋ ይነእትዎን ኢና ቀልጢፍና ዋ ከምዚኣ ንግበር ዋላ ጉሩብ እኳ ክትፈጠር ትኽእል ኢካ ጉሩብ እዚ እንታይ እሞ በቲ ምሻሎ እቲ ያ ትበሃልቲ ኣ ሓዳሽ ንሕና ይንፈልጠን ኢና እንታይ ኣለ ዲ ዳሕረይቲ እንታይ ይበሃል ከዓ እቲ ታክኒካት ገለ ክንምሃሮ ሓደ ሰብ ተሸጊሩ ተመፂካ ክላ ኣነ ከማን ከምዚ እንደሕሊፈ ባኣኩስቶ ከማን ከምዚ እሱ ደልዩ ኮነን ዝመፅእ ዘሎ ንሰብ ዋላታ ናቱካብ ናትካ ፀቢቃ ትትሕት ፀገም ትኹን ናትካ ፀገም ወይ ናይ ካልእ ሰብ ፀገም ከተመዛዝነሉ ይኮነን ዝመፅእ ናባኻ ብቑዕ ዝኾነ መልሲ ክረክብ እዩ ወይ ኣነ ሓፍተይ ኣጆኺ እሞንታይ ሓይሽ ክትብሎ እዩ ዝመፅእ መብዛሕትኡ ሰብ ሽግሩ ሒዙ ክመፀካ ከሎ ዳጋ ክትፈትሓሉ ኢሉ ደይኮነ ዝመፅእ ናባኻ ሲ ናትካ እንታይ ይበሃል ደሊ እዩ ዝመፅእ ናትካ ሰናይ ደሊ እዩ ድመፅእ ዋይ ጓለይ ወይ ሓፍተይ ኣጆኺ ገለ ክትብሎ እዩ ዝመፅእ ሕጂ እዚታቶም ክንሎም ዘለና ንሓደ ዝተጨነቐ ሰብ ሲ ክልእ ናትክ ደኣ ዝያዳ እንታይ ዝያዳ ክስቶ ከማን ከምዝ ሓሊፉ ገለምታት ሕጂ መሊሽካ ኢኻ ተኽብደሉ ዘለኻ መሊሽካ ኳ ኻ ተብዛሓሉ ዘለካ መሊሽካ ኢኻ ዓቕሉ ተፅበሉ ዘለካ ንሰብ ኮ እንድሕር ፀቢብዎ ዓቕሉ ትንኣስ ትዕበኮ ፀቢባታይ ዓቕሉ ካብኡ መዋፅእ ንክትፈጥረሉ ኢኻ ክትምሃር ዘለካ ኣብ ከምታት እውን ቁርብትለይ ፀገም ኣለና ዋላ ኣብ ገዛና ከማኒ ኣብ ገዛና ዋላ ምስ በዓል ቤትና ምሳና ዝነብሩ እውን እዚታት ክፈልጥ ኣለዎ እንታይ ሞ ኮይነ ትብልንለኺ እንታይ ሞ ኮንክ ገለ ዘይኮነሲ ክንምልሶ ዝግባአና ትዕበ ትንኣስ ዘጨንቐካ ነገር ኣጨኒቐካ ኣሎ ስለዚ መልሽካ ዘጨንቐካ ነገር ኣይኮንካ ዘጨንቆ ነገር ኣይኮንካ ንሰብ ትነግሮ ስለዚ እዙታት ድማ ክንሎምዶ ክንክእል ኣለና ላዛ ዘራርባ ሜላታት ክንግብር ክንክእል ኣለና እዚ ነንእሽተይ ብዙሕ እዩ እቲ ንዓና መብዛሕትኡ ዘድልየና ጥዑም ቃላት እዩ ብልቡ ዘቐርበካ ሰብ ቀሪቡካ ሲ ዝርዳእካ ዘሎ ንድሕር መሲልካ እዩ ደስ ትብለካ ልክዕ ከምቶም ንደቅና ደቅና ውንኮ ንርድኦም ዘለና ንድሕር መሲልና እዮም ኳ እዮም ዝያዳ ዝቐርቡና ዝያዳ ከዓኒ ከምዚ ረጊኦም ትሪኦም ሕጂ ከምኡታት ድማ ጎስጓስ ንግበረሉ ነንሕድሕድና ውን ንልመዶ ንእስኺ ኣብ ጫማናት ኣይተኣክለክን እያ እታ ጫማ ንዓይ ግን መሊኣ ፀቢባት ንላ ጫማ ብጫማይ ካ ይከድክ ንስኺ ስለዚ ሲ ነቲ ናተይ ፀገማ ንኣ ኢስካ ናትካ ምዕባይ ናትካ እዚታት ገለመለ ቁርትለ ይሃስ እያ ፈጥረልና ይምር ነንሕድሕድና መድሃኒት ክንከውን ንኽእል ኢና ነንሕድሕድና ንምሳና ዘሎ ንኩሉ ሰብ ዳሓረይ ክሳ ከዓ እዚ ኔጌቲቭ ኤነርጂ ዝብ ሰባት መፂኡ ከዓ ኣይነስዓቦም ኔጌቲቭ ኤነርጂ ኩሉ ግዜ ንውሓት ኩሉ ግዜ ንምፍልላይ ገለ መለታት ከምኡ ከማነሲ እቲ ንዑ ከምዚ ደጋጭዎ ዘሎ ሰብ እዩ ማት ሙሉእነት የብልና ሰባት ክንጋገ ንክእልና ግን ደይሊ ሓድሽ ነገር ንሰብ ናዕቢ ዝፈጥርን ገለ መለን ከተሓሕዝ ዝኽእል ናይ ሰብ ሕልና ዝሰብር ኮሚታት ከዓ ክንርሕቆ ማለና እዚ ሕጂ ሲ ከምዚ ዘይልሙድ ከም ልሙድ ጌርካ እንድሕር ትወስቶ ኮንካ ካልእ ግዜ እውን በቃ ከጥፋኣና እዩ ምክንያቱ ልሙድ ሲ እንዳ ሕድገት እናገበርካ ገለ መለታት ወይ ከዓ ብኣገባ ብገለ ከምዚ ንተሰማዓነት ትረክብ ኢልካ ከዓ ሞ ከዓ እቲ ኣብ ናይ ሰብ ትተፍኦ
مرزي حيالي بطعم كده حين كأزيك المرزي نحن عارف فقر على نب زي كده سمان هون من دخاف تام ده كحنت هاجر نحن كنا ننحر حنا هنا كن فقر زلنا زي زلي أنا عدني أيق موت هذي اللي بتحقد نماي ولا دت عرف سب أفتش قرن حاوت السيو بين كله زيري السنة عي is the best السيو is the best أبش قرن حاوها انتاي مخانو زي كونس أنا على ست أرمسي سومال أنا زي رساني سومالسي كاباي سندي كيلومتر حفتنا من مكينة حد قاموا يسا إرتراوسي السومال نتمرتنا متيو نحنا إرتراوان مخانا فريتوس متي نجير نخندي كيلومتر تواعيسو أقوب تمرتي أنا مقايزي حسبو سومال نعناسي نتاينا أم سومال شعر سدة ثانية خمانا سزهوني ننفطو بينو كاب أبلون أنا همسي توعيزو متي أقو خمزة لناس لزفل أطبي تمرتي إيه رأيكم حج خاسي كوميو ولا حد زخونه يكون كال نيرو أتا قزيش قرو متي ينحاو تطوز بلغن السو يحاو سؤال كاتب كتلاها عزي هون قاس كتبن زي هيك هتسفين حرمتها السو وتزوالة تانك نسيو اتسابكو أخو مارت عالو كلو كنت مارت عالو كاب شوشال ميديا ترح زي كونا نعفاز ربشاكا أو مراها زي عرفالكا كم زي رقعت زي هي بكان نجر بعلها يا خاطر اليوم زي إنك أتكلم تات بعلها تجبرنا نجرات ميلا تاتون علو معناه تو نجليها زي سامع كان نجر زي أنا كان نجر زربشة كان نجر إن ده هادم كلو منفس كان دعرف كأجل ملي أخذ كيد زلكا زي تعمنا نعشرو تكنيك دم ما كن فلت خن كإله لنا بنفسنا تأمامينا بنفسنا خن محادر كن كإله لنا نسب كنا حجسيلنا نجبرنا نجر كبع منا نلعلي نزعرو نجر نزعرو نجر مالي شو جنكت سلازي فترة لنا سلازي بقوبو نفسنا على لينا ننفسنا زد عمانا قر كنقبر كنكئل علينا إن حرنا نفسنا زد عمانا قر فليتنا نحناون سنينا نخون نحناون طعوماتينا نخون نحناون نسب أين ربشونينا ربشا زفوتو عقر قر زفوتو نحر كوينو قن نعاهم كوم يسو الواز قبر الكسلازي إزي هابتوم رؤسوم سي هابتوم رؤسوم بزوح قزي كنب زاغلات أنحنا إنا زيها بلم مقبار نسبات نتنات كا كبير كازولو نفوت ناي سدرات ناي غلا اسو كبير كازولو يقولون استزارب كايو نحكمنا خطركب نتي وشتخا هيل كغبركا اعد مكاني سلازي ازينا نزارب زلنا كل غزي ندحر ان خالص بلم نغبر كوينا اتناتنا دستاسي بتناي خالص بيدو سنزل حجس بعلنا خندست نغبر كومينا نبدلنا بعلنا سي اتناتنا حارنتنا نتنا حسابنا قلة ننفسنا قدم كانوا وطالنا نحر أنا سنايت كوي خمس جيراني زي سامرو كوي خمس سوري إرغوال كوي خمس سوري لمو ألي نحر كزارو كوينة اتحمامي أي كيت اتنافقوتي كأي وسخ بقى هم يخون سلازي بلي مقبار نقدف نفسنا نمحيش نفسنا نهنت نبلا لنا نحر كوم خسمعك زي كوينة قن تالو كبزي أبقى تخيل مالتي نقول كابتن هيلز قبر كسب نقول تخيل أنت تقدر سكتتش إن أبغى أستطيع زي تعرف تمت ورحان تغير يلا كتغير سعيد خل إن حب زر وقت تغير تقل بكمان تغير تقل نفسها بعلها هتغيره تمتي سيستم ننجر على أنا أبغى زي ولا بروفيشنالات كيلة هاتين هون مش أتهم سلنا سرح قل نفوت وصل زغنا أنت ما قدر نحبر على ناس سبكيت سبكيبل زينا فوق مناله مناله عاد زينا فوق مناله دي زينا فوق مناله حفظ زينا فوق زينا فوق يلا أمك أنا أمدرى عالم كلاسي عاديها نحرموت هنا أبيه بند الله قديل كه ما تنافع مش هيكون مسخاتنا براب عالم مدرى عالم كله فزي تبلمين قدام أي حمام ناي نفسنا نهار إسا بلمن قبل صهنا ناي نفسنا حمامي بقى وهاتو أنا خاطب لك أنا خامي أنا خنت أز قبل زلو أنا خا أنا حق ذروة نبحك إزبرازيا نحوي يا قدسن حافتي يا قدسن أبوي يا قدسن أدي يا قدسن أنت حاسبو بأي أنا بأي حاسبو إز قدسن مهذا أنا لنفسي كيف تقو نحوي نبوي ندي نحافتي ما نمسك فطائك إني أنا لنفسي قدم فتوى لأني لنفسي سي كفتوى لأني شعور لنفسها مسفتها ولا في متحفنا كمان لنفسها نمحزها ولا نعركها نبوها لديها كم نفسها في كل ربل نبتسعيكها بتسعيكها كومي كومو نوصد لنا أنا نفسي أبدأ أدفتوقع السنة كنت أقول لي السنة كأخمد الله السنة كأخمد الله نقلي لنحر
ደብለ ኮይነ እንታይ ያታ ነፍሰይ ትፈትወስኹም ፈለጥ ኣለና እዚ ንኸይን ፍልጥ ትኽልክለና ዘሎ ከዓ እቲ ዘለናዮ ሃዋሁ እቲ ንነብሮ ነባብራ እቲ ቋንቋ ትኻልእ ትኻልእ በቲ ዘይ ንርድኦ መገዲ ስለንኸይድ ዘለና እዩ። ስለዚ ኣብዚኣ ብለይ ማይ ንግበር ንሰብ ክንገብሮም ድሕሪ ኮይኑ ከዓ ይንቕረቦም ንሓደ ሰብ ብለም ክትገብሮ ከሎ ከዓ ምስኡ ትኸይድ ስለ ዘለካ ተፀባይነት ስለ ዘለካ ካብኡ እቲ ተፀበኻዮ ስለ ዘይገበረልካ ብለም ትገብሮ ሶምሶር እዚኣ ባእሳ ያ ተሓቂ ንኸንልውጥ ኣይንኽእል ንኸንልውጥ ኮይና ነብስና ንለውጥ ካልኣይ ከዓ ዘሎ ኣብ ከባቢና ከዓ ንርአ ተኽኢልና ክንሓግዝ ተዘይክኢልና ግን ሰብ ካብ ላዕሊ ዝነበረ ወጢጥካ ንታሕቲ ከተውርዶ ኣይትፈትን ዘይኮነ ሰብ ዝዛረበካ ንዕኡ ክሰምዖ የብልካን ዘይኮነ ንዓኻ ከረዳእካ መጉቶ ከረትዓካ ዝደሊ ሰብ ከዓ ካብኡ ከዓ ኪሎሜተራት ትርሕቕ ብመገዲ ናይ ሰብ ዘይኮንከ መንገዲካ ክትከይድ ኣለካ። ንሳያታ ዝሓሸት ሕጂ ሃብቶም ርእሶም እስኻ ገና ሕማም ስለ ዘለካ ከይድካ ሂሊንግ ክትገብር ናትና ኤነርጂ ዝወዳእዮ ከይድካ ኣብ ካልእ ሂሊንግ ግበር። ምክንያቱ ኣም ሶሪ ትሰይ ክብለኩም ኣይደለኒ ኣብዚ ቲክቶክ እቲ ትብሎ ዘለካ ሽም የለን ኣብዚ ቲክቶክ። ስለዚ ኩሉ ግዜ ግን ብኡ 24 ሰዓት ትሓስብ ትኾንካ እቲ ቃል ኣብኣ ዘላ ካብ ርእስኻ ከየውፅኻያ ኣይትድሕንን እያ እዛ ቃል ንጥቀመላ። ኣነ ሕጂ 10 ግዜ ሰኑ እያ ከምዚ ገይራ ንሰኑ ካብ ርእሰይ ከይወፀት ኤቭሪቲን ሰኒ ኮይኑ እዩ ዝረኣየኒ። ዋላ ጓለይ ተመፅያ ሰኑ እየ ክብል፣ ዋላ ሓሊመ ሰኑ እየ ክብል። ምክንያቱ ሶ ማች ፅልኣት ንድሕር ኣለኒ ኮይኑ ሶ ማች ገለ ተለኒ ብዛዕባ ጥራይ በቃ ብዚኣ ርእሰይ ተወቂጣ ትፀንሕ። ስለዚ ሰኑ ትብል ካብዚ ሓንጎለይ ክውፅእ ኣለኒ ክድሕን ምእንቲ ማለት እዩ። ብማኣረዳኩም ብርስኒ ፈቶኪ ብል ብፍላይ እታ ታስላ ክኸየ ጣዕምክ ንኸይን መውት ብሓቂ ማ ተሓደሓደ ግዜ ሲ እንሻሎ ከምዚ ክስታ እዩ ንሕና ደለና ሽግር ስምዓልና ንድሕር ዳኣ ደው ፃናይ ካብታ ርእስና ማንም ሰብ በቃ ገለ ገይሩ ከውፃልና ይክእልኒ ንስኡ ንስ ኢና ንመሃር ኣለና ማዕረ ክንደይ ነብስና ሓሊፍና ንህብ ኣለና ስኮ እዩ ነብሳስ ማዕረ ክንደይ ኣሕሊፍካ ትህብ ኣለካ ግን እዚ ቀሲና ክንመሃረሉ ንኽእል ኢና ቀስቀስ እናበልና እንታይ ባሃል ክንገብር ንኽእል ኢና ስማዓልና ክእል ደቂ ሰባት ኢና ግን ኣቶ ኮሮና ኣበይ ንገብር ክንፈለጥ ክንክእል ኣለና ኣበይ ቦታ ኣለና ኣበይ ወቅቲ ኣበይናይ ወቅቲ ኢና ዘለና ኩሉ ነገር ክንፈለጥ ክንክእል ኣለና። ክንፈልጡ ዘለና ድማ ኩሉ ሰብ ነናቱ ባልጃ ኣለዎ ኩሉ ሰብ ነናቱ ዘሕለፎ ኣለዎ ሂወት ባዕላ ቃልሲ እያ። ስለዚ ነየ ናይካ ትቃለስን ነየ ናይካ ዘይትቃለስን እስኻ ባዕልካ ክትፈለጥ ክትክእል ኣለካ። መዓልታዊ ሂወትካ ርግኣት ጌርካ ኖርማል ስትረስ ተፃዊርካ ሰሪሕካ ኣቲኻ በስማዓ ቢልካ ክትነብር ትደሊ እንድሕር ኮንካ ነቲ መንገዲ ባዕልካ ኢካ ክትሪኦ ዘለካ። ዋላ ዝንዛርቦ ዘለና እውን ኮይኑ ሰብ ባዕሉ ነብሱ ፈሊጡ ተዘይገይርዎን እኮ ኣይክጠቅምን እዩ። ስለዚ ነብስና ንፍለጥ፣ ብፍላይ ንኣሽቱ ነብስኩም ፍለጡ፣ ተጠንቀቁ፣ ግዜኹም ኣበይ ትሕልዎ ፍለጡ። እዚ ናይ ጭንቀት ነገር ከደጋጊመ ዝርብሸካ ነገር ዘይምግባር ፈውስ ቃንዛ ድዩ መሲሉካ መስተ ድዩ ካልእ ነገር ዘይምዝውታር እኳ ደኣ ብንፃሩ ሕክምና ከይድካ ሓኪም ምዝራብ እዩ እቲ ዝበለፀ። ኣታ ዋላ ንዓና ዋላ ዝተወከሱና ኣነ ኦቶብላንሳ ናይ መንእሰይ ቅድሚ ሕጂ ሲ ኣብ ቤልጅም ነራ ሓንቲ ጓል ዋ ኣብዚ ቤልጅም ሲ ሓንቲ ላና ዝኾነ ነገር 24 ሰዓት ንረኸባ ደ ኦቶብላንሳ ንብላ ኢላ ዋላ ኣብ ፌስቡክ ሽዑ ንዓይካ ኦቶብላንሳ በሉ ንዝኾነ ዘለኩም ፀገም መፂኹም ተዛርቡ ኣትሊስት መገዲ ተርእዮም ምሒልና ጥሒልና ማለት እዩ። ኣነ ምሒለ በቲ ስራሒ ሲ ምሒለ ጥሒለ እንደ ዝገብሩ ዝኾነ ነገር ዝኾነ ፀገማት ኣለኩም ሲ ከም ዓበይቲ ኣዴታትኩም ንገሊኹም ኣዴታትኩም ንኸውን ንገሊኹም ከዓ ኣሕዋትኩም ንገሊትኩም ከዓ ንገውን ንኽእል ኢና መፂኻ ዝትነግሮ ብእሙን ንሰብ ትነግሮ ከምዚ ኣገፂ መሃንላ ብነፃ ብዝኾነ እምነት ስለ ዘሎ ማለት እዩ እምነት ስለ ዘሎ ክንሕግዝ ከዓ ስለንደሊ ከምኡ ክንብል ኣለና። እዚ ሲ ነብሓቂ እዚ መንእሰይ ይደልዩ ኣደ ምሽ ሰኒ ብቀዳ ይነት ያለክ እቲ ውድ እቲ ወዲ ዘይፈለጠና ከሎ ፀርፍ ዋ ስለምንታይ ፀርፍ ኖ ደሓን ግደፍ እዮ
ኣድዩ ናፊኦ ክኸውን ክእል ኢለ ሽዑ ምስ ሰምዓና መን ምዃና ምስ ፈለጠ ኣዳታ ማርዲክ ሶሪ ተሓዝልና ኢሉ እዚ እንታይ እዩ ዝብል ሕጂ እንታይ ኣብታ ግዜ እቲኣሲ ድዩ ስራየቶውን ንሕና የለና ናብ ድድኡ ሶ ይነበርና እንታይ ይገብር ሕጂ ሲ ክልተ ኣለዎ ሙርሶኒ ኣብ ኣሞ ክሽዑ ክንኣክለና እዩ ትዛርብ ዳኣሪኦ ክወርድ ማነኻ ክወርደልኪ ቴንኪ ኣሪ ሓቂ ክንዲ ከምዝትብል ዘለና እዚ ብሰንኪካ ምባል ከዓ ንሽግርካ ከይተሓስብ መፍትሒ ሽግርካ ከዓ ይክልክለካ እዩ ዛዕበየ ፀገም ከዓ ዘሎ ብሰንኪካ ንድሕሪ ትብል ኮይንካ ክብሉ ግዜ ብሰንኪካ ክትብል ሽግርካ ውን ሓንቲ መፍትሒ ትደልየሉ ኒኻ ሰላም ሰላም ከንያምሲኹም ሶሪ ሕፅራ ብለና ኣሮክ ሓታ ማለት እዩ ብዛዓዲ ብዙሕ ስለዝገበረት ስለወደሞ ክወርድ ብሩ ኣ በቂ ድሓን ካል ማዓልቲ ኣትየ ሰኑ ከዓ ፈለው ምለስለይ ሰምዕንላ ክምሽሰኑ ማዕሪ ቀደማት ሒዛ ሓቲቶክ ንክል ኣርኮ መሊስ ክለኒ ክዳንከ ኒለ ኣርኣይነ ዋ ክመልሳ ዕበለ ሕጂ ክስሕባ እየ ሰኑ ዘይመለስ ሰኑ ኣርየ ሽኮር ናት ክዳ ውላ ናይ ገልገዛውቱ ኳ ድፈትወክ መቓረት ኣውቆ ኣልቃሽ ክስኺ ሰኑ ደይመለሰትልክስ ኣሩ ማዓረ ናዓልፈቶ ማት ክዳ ብዙሕ ዓመታት እንዲ ገይር ናይ ሰማይት ናይ ቲክቶክ እዩሽ ፍቅሪ ክዩረልኪ ኣብይን ልልዓል ኣረ ሽኮር ብርኩም ሙሸት ክላኩም ሰሪ ኣንፈሎ ጌር ክፈሎ መገበርያ ሽዑቲ ሓድሽ ክትርዩ እያ ሓረ ሽኩም ገብረ ኣርዮ ማረት ብሩክ ዘይቲ ፅቡቃት ቻው ብሩክ ምሸት ንጉስ እየ ንበዓለይ ዋ ቤልና ኒክኒምና መርሓባ ኣሩ ከመይ ኣምሲኺ ከመይ ቀኒኸውን ከምኡ ከመይ ኣለኹም ኩላትኩም ኣነስ ሓፃር ሕቶ ኣለትኒ ኣብዚ ዳርጋ 9 ዓመት ወይ 8 ዓመት ገይሩ ኣለኹም ኣሩ ኣውርድ ንበኣብያትና ሶሪ ኦኬ ሓራ ምሳ ከለኹ ብዛ ዓዲ ማለት እየ ቅድሚ ሕጂ እውን ቅርብ ናይዚ ኣፌሩ እዚ ከማን ብቐዳሚ ኣራኺባ ሕና ነይራ ሓዋ ጥዕና ይብሩ ዘሎ እንሻላ ሓንቲ ነገር ትገርመኒ ዘላሲ ንሕና ንኤርትራውያን ከምቲ ሕጊ ትፈልጥ እንትኾንክ ማለት እዩ ከምዚ ኣብ ስራሕ ክትኣቱ ከለካ ተጠቂሞም ናይ ምድር ባይ ኣሎ ከም ተጠቂሞምልና ኣብቲ ኣይ ፋስት ኮንትራት በፂሒና ኣይገለ ኣይገለ ደው የብልዎ ኣብ መንጎ ማለት እዩ ሽዑ ኣብድላዮም ኪድ በቃ ንደሌካ ኢናብልካ እዚ ዓይነት ኣሎ ከምዚ ፍሉይ ዘጋጥም ዘሎ ዘይኮነሲ ኩሉ ግዜ ዝደጋገም ነገር እዩ እሞ ከዓ ልዕሊ ሰብካ እንዳሰራሕካ ትሕቲ ሰብካ ዘይኮነስ ልዕሊ ሰብካ እንዳሰራሕካ ማለት እዩ ሕጂሲ እንታይ ይመስለኪ እዚ ካብቲ ሕጊ ናይቲ ዓዲ ድዩ ወይስ ናትና ሕምቀት ድዩ እቲ ሕምቀት ናትና ኮ ይመስለኒ ግን እስከ ሓሳብ ክየሃብና ማለት እየ ንኩላትና ነቲኦም ትሰምዑኒ ዘለኹም ካ ዚኣ ሆላንድ ዘለኹም ማለት እዩ ወይስ በይነ ኖርማል ከማፊም ብዛዕባ ሰሪሐ እንዴ ተደሊካ ቤት ክትርኦት ይኽእል ኢካ እዚ ከማ ሎ ማዓንቲ ኣርእስትና ኣይኮነን ሓቂ ዘረባ ካልእ ኢና ንዛረብ ዘለና ሕጅብ ናይ ስና ኣእምራዊ ትክክልዘይገዲስ ግን ይግባኣና ፅቡቅኣሎ ማለት ስምዓን ሞ ንጉስ እየ በዕለይ እዚኣ እንታይ ኢለ ተዛሪበሉ እንዴ ተዛሪበላ ተደሊካ ኣብ ፌስቡክ ኣሎ ተደሊካ ኣብ ዩቲብ ኣሎ እሱ ድማ ናትና ፀገም ክኸውን ይኽእል እዩ ከይከውን ከዓ ክእል እዩ ምክንያቱ ካብ ስታጅ ጀሚርካ ሕጂ እዚ ብዛዕባ እዚ ከማ ክዛረብ ኣይደለኒ ኢሉ ማለት ካብ ስታጅ ጀሚርካ ኩሉ ዝያዳ ክንሪኦም ዘይተደላይ ሰዓት በዓልና ተጠቂምና ንገብሮ ገለመለ ፅቡቅ ኣይኮነን ልክዕ ከምቲ ዝተዋሃበና ከምኡ ኣብቲ ኮንትራክትና ዘሎ ክንገብር ኣለና ኢላ ተዛሪበ ነይረ ክትሪኦ ትኽእል ሃፍታ ዩቲብ ፅሕፈላ ይ ከዓ ብትግርኛ ገይረ ረአይዎ እዚ ሕጂ ካልእ ግዜ ሰፊሕካ እንድሕር ደሊካ ክንዛረብ ግን ኣብቲ ኮንትራትካ ዘሎ እዩ እምበር ኮንትራትካ ሕጊ የብሉን ሕጊ ናይ ዝኾነ ካምፓኒ እናታ ሕጊ ኣለዋ ገለ ኮድ እዩ ዝበሃል ገለ ኮድ ዝበሃል ኣሎ ኣብኡ ሎ ኣብታ ኮንትራትካ ከኣላ ካብታ ኮንትራትካ ወፃእ ንላዕሊ ክሰራሐ ትኽእልኒካ ግን ንሕና እቲ ምግዛእ ነብስና ስለ ዝለመድናዮ ኣብዘይ ሰዓቱ ቀልጢፍና ክንውድእ ንኽእል ገለመለ ገለ ንገብር ናና ሕጊ ናና መሰል ናና ኣብኡ ተፅሑፍ ኣሎ ኩሉ
ካብኡ ኸይራ ሰላም መበልኩ ግን ካብኡ ደልየትም ኢለ ዘለኹ ጋይስ ኣራሓብታይ ከወደይ ለተም ኢለ ዘለኹ መር ምተዛረብኩ ኣብሽራት ተዛረብ እንታይ ሓሳብ ኣለ ካብ ኖ ኣብታናትካ ርእሲ ሓሳብ ኣይብለይን ስናይ ስራሕ ስለዝኾነ ኣና ሓሳብ ኣይብለይን ዎ ሞሲ ንበይነ ዘጋጥመኒ ነገር ኣይኮነን እዚ ንኩላና ዘጋጥመናሓ ዘለኹ እዚ ራዚስ ዝኾኑ ኣካያይዳ ከይዳ ኣሎ ኣብ ዝኾነ ካምፓኒ ዘዝኣተናዮ ኣሩ ስምዐኒ ማለት እዩ ከም ሓፍትና ኣብዚኣ ዘለኺ ወይ እንካ ነገርካ ብዛዕባ ካምፓኒ ናይ መጋዝን ምስራሕ ገለምለ ንሕርቲ ኮይኑ ወራ ንዓይ ፈሎም ግበረኒ ሞ ኣነ ነገርካ እሱ ይኮነን ገዛናየ ድምሸት ፀንሐሰ እየ ኣነ ሰምዐን ፀኒሐ እንደየ ካልእ ጉዳይ ፀኒሑ ምናልባት ከይሰማዕካ እቱ ኢልካ ክትከውን ትኽእል ኢኻ ርዳኒኡ ኣብ መንጎ ኣት ኣለኹ ተሕኮተበለመለ ኣሰራርሓ ኣይኮነን ፀኒሑ ብዛዕባ ናይ ሳይኮሎጂ ወይ ርእስና በይ ከይዳ ኣሎ ህዝብና በይ ከይዳ ኣሎ እንታይ ንኾን ኣለና ብለይመሎሶ ኢና ንዓይ ኣይሰማዕካንን ሕጂ እውን ኣይሰማዕኒሰሚዐካ ኣነሲ ካዝሓተትኳ ሕቶ ካብ ኣሮ ክንሰምዐ ሞሽዑ ኣብቲ ጉዳይና ክምለስ ኣብቲ ቀምዲ ማለት እየ ነይ እሞ ንጉስ ኣይሰምዐ ዲ ኣነ ከማን ኮይልካ ኣብዘያናትናሲ ጉዳይና ኮነት ነራ ናይ ስራሕ ኣይኮነን ይብል እየ ከዓ ዋላ ኣብ ቶፒክ ክንዛረብ ክንደለ ከለና ካልእ ሰብ ቶፒክ ከምፅእ ሕጂ ብዛዕባ ናይ ስራሕ ጉዳይ ከዓ ኣሎ ኣብ ዩቱብ ተደሊካ ኣሎ ተደሊካ ፌስቡክ ናት ኣሎ ኣብኡ ክትሰምዖ ትኽእል ኢካ ካልእ ግዜ ግን ዝያደ ሕቶ ዘሎ ብናቱ ክንዛረብ ኢና ካልእ ግዜ ብኡ ትዛረብ እዚ እኳ ኢን ዓና ንስእን ዘለና ንጉስ እዚኣ ሓንቲ ኣብነት ኣም ሶሪ ንሰብ ኣብ ክንዲ ትሰምዖ ሽግር ኣለኒ እንዳበለካ ከሎ ኖ ክሶ ከዓ ከማን ሽግር ኣለዎ ከምዝሽዑ እቲ ክብለካ ዝሓሰበ ይብሎን እዩ ሕጂ ናና ከማን ዝመልእኽትና ጉቡእ ክሓልፍ ኣይክእልኒ ምክንያቱ ንሕና ንዛረብ ዘለና ብዛዕባ ናይ ሽግርን ካልእን እስኻ ከዓ ነቲ ሽግር ኒጌርካ ክድሕን ክትገብሮ እስኻ ከዓ ናትካ ሽግር ተምፅእ ተረዛዲና ኣርዓይኒ ናተይ ሽግር ዘይኮነት ናይ ኩካለ ግዜ ግን ትሕቶ እንታይ ነይሩ ናብኡ ክንምለስ በ ተዛረብ ዮናታን ሓወይ ኦኬ ነይ ኣራዓብተይ ኣነ መጀመርያ ብራዘር ንጉስ ከማይ እንዲኻ ስኻ ኣርእስ ከይፈለጥካ ኣቲኻ ኣለካ ምስለኒ ኣነ ግን ንኣሉ ብዙሕ ዓመታት ገይረ ፍላወርስ ናእታያ ኩሉ ሻዕ እሳ ትዛረቦ ብፍላይ ከዓ ብሆላንድ ሰብ ዝቕመጥ እቲ ቋንቋ እቲ ሕጊ ኩሉ ነገራት ሃገረ መለስ የድንቃይ ሰርካ እብለለ እያ ሕጂ ካብቶም ኣድነቕታት ንየ ለማዓልቲ ግን ኣብዚኣ እስኽን ዝየኒ ቁንስዮ ብፍላይ ኣራሓብተይ ሶሪ ሕጂ ምድፍፋር ኣይንፅላዕ ሓደ ሓደ ግዜ ኣንጥብ ኣንጥብ ምባል ዘረባሲ ተቐበላ እስኸን ከዓ ታዲኽኒ ሕጂ ንዓኺ ዳይሬክቲ ገለመለ ዘይኮነሲ ሓፈሻዊ ነቶም ፌሙስ ሰባት ነቶም ዩቱበር ቲክቶር ኣለኹም ፍሉጣት ሰባት ኣለኹም ሕጂ እዚ ርእሲ ድመፀለ ምሸት ዝሓውና ተጎዲኡ ምሽ ተጎዲኡ ድዩ ኣሎ ድዩ ኣነ ከማን ሽሩ ኣይኮንኩን ኣይሆፕ እሱ ደይመተ ክኸውን ግን እንድሕርቲ ኮይኑ ከዓ ድሓን መንግስት ሰማይ ዋርሶ እሱ ይኮነን ግን ቲ ክስታይ ሰብ መምስ ኮነ ኩሉ ሻዕ በቃ ኣብ ላይፍ ምብካይ ሸር ምባል ገለ መለ በዛሓሉ ሓቂ ዘረባ እቲኦም ፍሉጣት ድበልናኩም ክሕጉዝናዮም ድበልናዮም ወይ ከዓ ድበልናኩም ሰባትካ ኣብታ ናይ ዜሮ ሰዓት ኣይትርከቡን ኢኹም ሓቂ ዘረባ ማለት እዩ ኣረቡ ሓፍተይ እዚኣ ክነግርክድን ከመይ ኣብ ናይ ዜሮ ሰዓት ማለትካ ከመይ ናይ ዜሮ ሰዓት ሰብ ምስ ተጨነቐ ደካፍሎ ምስሰኣነ ምፀጎሞ መሰሸደልካ ደቂሰ ኣለኹ እንድሕርቲ ርከዮ ሓሚሞ ኣለኹ እንድሕርቲ ርከዮ ሰዓተ ይኮነ እንድሕርቲ ርከያስ ሕሙም ወይ ፅሉል ወይ ኣብ ሕማቅ ዝወደቕ ሰብሲ ግዜ ይፈለጥ እዩ ከመይ ድገብሮ እዚ
አለ ኮነ ዋ መላው ስለፋ ግን አለ ፈአሬ አለ ኮዶ እንደዳከኝ ኦ እዚ ግን ዝኾነ ጣዋ አለ ዝኾነ ወንጂ አኺዮ ኦኬ ከርኢ ካንዲደሊ ሓንቲ ነገር ሲን ኢዝ ብሊቪን ዮም ዱሎ ቀዳይ ነገር ዘድበልካ ያጌጋ ኣነ ነይ ደሓን ኣራሓብተይ ረዚያ ኒ ትኽኒ ኸይ ትናሕዳ ረአ ሲን ኢዝ ብሊቪን ከም ዝብልዎ ትሪኦ ኣለካ እዚ ኣይትፅሓፉ ሞ ሓንሳብ ርአዮ ኣብዚ እንታይ ፅሒፍ ኣለኹ ከመያካ ሞ ድግም ጠላይደኖው ሕጂ ረአ ኣሎ ሕጂ ረአ ኣሎ ጥንሒ ኤፈከ ከመይ ድገብሮ እንቲ ረአሎ እዚ ትሪኢ ለካ እንታይ ፅሒፍ ኣሎ መሲልካ ኣብዚ እዚ ቅድሚ ሰሙ እንዲገለ ርዮ ፅሕፈት ክርኢ ኣሎ እዚ እንታይ ኢለ ፅሒፈ ናይዚ ወዲ ልብስ ብጣዕሚ እያ ንእሽተይ ነዘና ዋልድ ኣይትእመንን ትርርበል ሓገዝ ምስ ትደሊ ኣነ ኣለኹ ኢለ ፅሒፈሉ ቴንክ ዩ ኣራሓቲ እንኳዕ ስለምንታይ ኣነ ሽዑ ኮንኩን ኣነ ንሰብ ዝሓስበሉ እፈልጥ እየ ካብ ቀደም ድሕሪ ድኣ ትፈልጠኒ ኮንካ ካብ ኣነ ብለኩ ኣለኹ ወላዲት የብለኩ ኣለኹ ካብ 2014 ኣደብዛዓዲ ሸር ባሃሊት ናትክ ከዓ ብሙሉእ ጉዳይ ክትፈልጠኪ ኣነ ዮ ናስየ ኤኖይ ኣብቲ ፌስቡክ ትፈልጥ እንትኾኒ ኸ ናትክ ክሳ የ ኤኖይ ታዲኽኒ ኩሉ ነገራት ከዓ ኣፎት ብጣዕሚ የደንቐኪ ግን ሕጂ ንዓኸ ከምዚ ትገብርኒ ኸ ይኮነን ፍሉጣት ሰባት ፀገም ኣለኩም ስራሕ ኣለኩም ግዜ ክተኣኻኸልኩም ኣይክእል ንኸውን ግን ሲ ንስኹም ከ ናይ ብሓቂ ትውፈይ ድኹም ወይ ኣብ ናይ ዜሮ ምስኮነ ነገር ኢኹም ዛርቡና ዘለኹም እዚኣታ ነት ይሕሉ ኦኬ ዮናታን ሓወይ ታንክ ዩ ሶ ማች ኣነን ሰናይትን ኣይሮኖ ናተይ ትፈልጦ ንድሕር ኮንካ ትፈልጠኒ ካብ ቀደም ከይኮነእዚ ሕጂ እዚ ሕጂ ንዓኸ ምጣዕ ዘይኮነሓፈሻውዩ እዚኦም ፍሉጣት ዝኾንኩም ሰሚዐካ ንደ ክነግሮ ቅድም ስኒ ማዓረ ኣነ ካብ ቀደም ካብ መጀመርያ የ ድብለልኩ ከም ኤርትራዊት እ ጀሚረ እንታይ እየ ዝብል ኤርትራውያን ሲ ኣብዚ ዓድስ ከምዚኦም ከይብሉና ብዝብል ካብ 2015-17 ሰገለ ኣትሒዘ ቅድሚ ኩንነት እየ ዝነግር ዋላ እዚ ሕጂ እዚ ኣብ ማዓስከር ከለዉ ድበልዕዎ ዘይብሎም ጫማታት ዘይብሎም ገለ ዘይብሎም ጎስጓስ እናገበርኩ እየ ዝገብር ቅድሚ ዝኾነ ነገር ኣብዚ እውን ዋላ ኣነ ዋላ ሰናይ ሳነት ካብ ዓላት ምስክርያ ቅድሚ ዝኾነ ኣብ ሓደጋ ንኸይወድቁ ካብ ደቆም ኣትሒዝካ ካብ ነብሶም ኣትሒዝካ ካብ ፋይናንሽሎም ኣትሒዝካ ጥዕንኦም ኣትሒዝካ ቅድሚ ኢና ንገብረሉ ኩሉ ግዜ ከዓ ደበሉ ምሳና ንዑ መእፈለው ድገብረና ክንድቲ የለን ምክንያቱ ንሕና ናይ ማሕበራዊ ናይ ጭንቀት ይኮይኑ ድስማዕኒ ሰብ ተነጊርካዮ ተሓቂ ተነጊርካዮ ተሕጊ ተፍሊጥካዮ ሕጂ እውን ኣነ ይብል ዋላ ንእዚ ዳዊት ሕጂ ዳዊት መፅኡ ዝነበረ ብዚኣ ይረእኸዮን እምበር ንዕኡካ ኩሉ ግዜ ዝከታተሉ ኣነ ኣዲኻ ካልእይቲ ዲኻ እዩ ዝብሎ ካልእ ከምኡ ኣሎ ዳኒቸካ ከምኡ ኩሎም ኣነ ዝፈልጦም ኣብዛ ዓደይ ዘለዉ ዘሪኦም ኩነታቶም ድሕር ዳኣ ንዓይ ተስከኣነ ትመስል ኮይና ኣብዚ ብልብ እዩ ቀርቦም ሽዑ ኣለኹልኩም ኢካ ትብሎ ንሰብሰ ገዲድካ ንዓናዓይ ሕተተኒ ትብሎም ኢካ ግን ኣብ ጎንካ ኣለኹ ኣነ ከዓ ብቲክቶክ ዘይኮንኩ ብሪል ላይፈ ዝገብር ብቲክቶክ ኣነ ብሪል ላይ ኣብዛ ሂወተይ ሓወይ ከማናሎ ብዚኣ ዋላ ንድሕር ሓወይ ኣይተቅረብኒ ኢልኒ ኣይቀርቦን ግን ካልእ ንዓይ ሓዊ ክኾነኒ ዝኽእል ወይ ከዓ ናይ ካልእ ሓዊ ዝኾነ ወዲኡ ክሪኦ ከዓ ኢለኒ እዩ ማለት እዩ እዝናተይ ተፈጥሮእዩወዲኣነወዲእካ ሓንሳብ ክንምልስ ወቐሳያ ፅብቕቲ ወቐሳያ ግን ንዓናይ ትምልከትኛ ኣይትኸውንእዚሓንሳብ ናይ ሰኒካ ስማዕ ሓንሳብሕጂ ፅቡቅ እዩ ከም ምዕዶክ ትምዕደና ፅቡቅ እዩ ናይዚ ወዲካ ኣፈለጥካያ ንበር ካብ መጀመርያ ንዕኡ ኢልና ኮና መፂና ናብዚ ንዛረብ ሕድሪ ሃማን መፅያ ብዛዕባኡ ትዛረባ ኢና ብዛዕባኡ ኮና ንዛረብ ዘለና ግን ሪኮግናይዝ ክገብር ናይ ስነ ኣእምራዊ ፅኒኢልካ ዘይምስማዕ ዘምፅኦ ሳዕቤናት ክኸውን ከም ዝኽእል ኣሎ ድ የለን ኣብዚ ኢና ኩሉ ሰሚዕና ኣሎ ብሉ ገሊኦም የለን ብሉ ገሊኦም ሕጂ ከዓ መወዳእታ ሳምሩ መፅያ ናቱ ገፋ ንድሚ ተኸፊትሎ
ገለ ንሬሳ ምስ በለት ደን ኣሚና ማለት እዩ ሕጂ ንዛረበሉለና እምበር ብዛዕባኡ ከማነይ ክንዛረብ ድሌታ ይነበረና ሕጂ ሰኒ ማሪካ ሓንሳ ሃብያ ዕድል ፅናሕ እታ ሳ ዝበለተ ከዓ ሕጂ ንሰብ እገብር ኣለኹ እንዳበልካ ኮንከን ትገብር እታ ኣእምሮት መፂና ንዛረብ ኢና እቲ ንዛረቦ በታ ዘላትና በቕዓት መፂና እትነስተምህሮ እሱ ተዓበ ሓገዝ እዩ ከማን ካብ ንሰብ ብግሉ ትሕግዞ ብከምዚ ክትሕግዞ ሓግዙኑ ዝበለ ሰብ ድማ እንድሕር ከምዚ ዓይነት ኣነ ንምሳሌ ይቅበልኒእየ ዝብል ግን ከምዚ ዓይነት ፀገማቱ ኮይኑ ግን ባዕለይ ጠዊቐ ኣብዚ ምሰማዕኩዎም ላይፍ ተዛሪብና ኣትየ ከይደ እየ ዝፅሕፈሎም ስለዚ ዓቕምና ንገብር ኢና ድሓር እቲ ክንዛረበሉ ክትፈልጦ ዘለካ ገሊኡት ሰብ እውን ዘይደሊ ኣሎ ተረዲእ ካብ ዝመፂ ምሳኻ ተዛሪቡ ዘይደሊ ሰብ ኣሎ ሕጂ ንኩሉ ሰብ ግልፂ ክኾነሉ መታን ኣብዚ መፂኻ ክትዛረብ ከለካ ዝያዳ ተዘድልዮ ሒዙ ክኸይድ ዝኽእል ንዚ ከዓይና ንጉስጉስ ንሕና ሓገ ዘድልዮ ሰብ ብትግሃት ሓገ ዘድልየኒሎ ክብል ኣብ ከምዚ ከይደል ሓግዛኒ ከምዚ ኮይነ ክብል ምክንያቱ ዋላ ክትሕግዞ ተቐረብካ ሰብ ግልፅነት እውን የብሎ ግን ብዓቕምና ንሕግዝ ኢና እዚኣ ንዓና ትምልከት ኣይኮነት ኣይትሓዘልና ዋላ ዝዓብ ሜድያ ትብልናይ ኣቢኮ ፈጣን እየ ኣርያም ሲ ፈጣን እየ ሓቂ ዘረባ እዚኣ ሓብተይ ቀሬታ እስኸ ይፈረጥኩ ኸን ከምኡከማንኩም እያ ያ ከምዚ ኢና ኣርያም ግን ቅድሚ ምምፃና ከማናብሰብማዓበርክት ሓንቲ ሳንቲ ናይ ግን እንታይ ኣሎ ድሓነይ ሕጂ ማለት ሓቂኻ ናይካ ፅቡቅ ተዛሪብካ እዚ ብፍላይ እዚ ዓበይቲ ሶሻል ሚድያ ዝበልካዮ ፅቡቅ ኣለካ ምክንያቱ እንታይዮም ዝብሉሶም ነንሕድሕዶም እዮም ዝነኣኣዱ እዚኣ ኣነ ምስክረልካ ኣይሆፕ እግዚኣብሔር ከዓ ይሓግዘና ከምኦም ከይንኸውን ምስ ፈመስና ኣሜን ኣብዚኣ ኣልግባ ቢለ ኣነኻ ንዓይ ዕድል ካብኒ ኣራሓብ ሁዳልካ ነዞም ዓበይቲ ሰብ ሜዳካ ባህን ክሶም ሓንሳ እሶም ሕጂ ነንሕድሕዶ ይመዓልኩም ዝበሃሉ ኣነ ሰናይት ንሕር መዓት ኣለዋ ሰናይት እኳ ከምዘን ገይራ ኢለ ናይ ሰናይት ክፋ ከውፅውዕል ሳ ዝበለቶ ንስኻ ከምኡ እምበር ኣብቲ ውሽጢ ሕብረተሰብ ኣትዮም ነቲ ሕብረተሰብ ደገልግል የለን እዚኣ ብምሉእ ተኣማምነት ዝብለካ እየ ስለዚ ኣብኡ ነንሕድሕዶም እዮም ዝዋቅሱ ብካልኦት ዝገበርዎ ይዋቃቀሱ ታሴት ንሕብረተሰብና እዚ ኣበርክቶ ኣለና ተሸጊሩ ኣሎ ከምዚ ንግበር ድብል ግን የለን ኣይረኣናን ስለዚ እዚኣ ትምልከተና ይኮነት ናና እታ ናና ግን ነግራ ኣለና ክንቅፅለላ ኢናካ ኣብቀፅላ ግን ምስኣ ታናተይ ዘረባካ ኣይትረስዓ እስኽሲ እዚኦም ብፍላይ ኣገደሲ ሰባት ዩቱበራት ገለመለምሽ ልክዓ ንተ ወይ ኣድማ ሓብተይ እቶም ኣገደሲ ሰባት ኣገዳሲ ዝኾነ መሰጅ ዝዘዱና ንሕና ክንፅበይት ኢና ዳዲኹኒይ ፔጅ የብለይ ኣነ የብለይ ናነ ኮ ተሓዛብናትኩም እዩ ኮ ሪኩምሽእዚኦም ክዮም ዝኾንኩም ገለ ብዩቱብ ገለ ሸር ንብለልኩም ክሳስ ትውሕዱና ሓደሓደ ግዜ ማለት ዳይሬክታ ነግረክ ትውሕዱናገለናተዛረቡ ፖለቲካ ገለመለናተዛረቡ እሞ ከምኡ ይኮነን መጀመርያ ድሕነት እዩ ድሕነት ዜጋዊ ድሕነት ሰብ ምዃኑ መጀመርያ ኩሉ ሰብ ክኣምን ኣለዎ እስኹም ከዓ ከም ትገብሮ ምክንያቱ ፍላወርስ ኣለውኹም ኣንበብቲ ኢኹም ንፉዓት ኢኹም ናይ ፖለቲካ ናይ ሕጊ ናይ ክሳብ ፍለጥ ኢኹም ሕና ጣ እንታይ ንፍልጥ ተሚልና ኮና ንሰምዕ ዘለና ግበሩና ኣብቲ ዩቲብ ሕጂ ከድኩም መግበሩና ክንዓብና ቀስናኣነ ዩቲብ ደብለ ባዓት ወርኒ ኣነኮ ርእቴ ዝወርናትናናትና ናተ ኣላ ናይ ሰኑላ ሳብስክራይብ ዶ ትገብር ግን ኣርያም ብርሃነ ሽዑዞምነዞም ዓበይቲ ዩቱበራት ክነውድኦም ኢና ድሓር ሽዑ ነይ ኮም ማለት ይኮነ ውዳቅ ሕማቅ ሰብ ምስ መተ ምልቃስ ምዝራብ ግን ጌጋ እዩ ጥዕና ዘለዎ ዘረባ ኣውፁ ጥዕና ዘለዎ ኣርእስቲ ኣውፁ እዚኣ ናተ ሓሳብ ንስኹም ካስ ንድሕር ንቑሕኹም ልዕልና ንድሕር ተልዮኹም ንቑሕ ኣርእስቲ ንቑሕ ዝኾነ ንዓና ድሕግዘና ፋሚሊ ድጥርነፍ ሰብ ካብ ሞ ደድሕን ዝኾነ ነገርሲ መሃዙ ምበር ከም ዘለና ንድሕሪ መምስ መትና ንድሕሪ ኣብኡ ዛረቦት ኮይንኩምስ እዚኣስ እንዳይ ሓገዛ ይኮነት ንዓይ እዚኣ ክብለ
ኣራሓብተይ ተሸልተይክን ክዓፅውክን ኖ ቴንክ ዩ ዮናታን ሓዋይ ማ ፅቡቅ ኣለካ የድሊ እዩ ናይ ማሕበራዊ ሜድያ ከማን ናይ ፖለቲካ ናይ ገለ ተደይኮይኑ ናይ ፋሚሊ የለን ሓቂኸኻ ናይ ፋሚሊ ክህልዎና ከዓ ፃዕራ ንገብር ኢና መሰኑ ሳ ናታ ተዕቢ ኣነ ናተይ ዕቢ በብሓደ ኮይና ብሓደ ኮይና ንሰርሕ ሓሳብ ናተይ ናታን ሓሳብ ሓደ እዩ ናተይ ናይትን ዘረባ ክማን ሓደ እዩ እሳ ትፈልጦ ዝያዳታት በትሰርሓሉሎ ሕጂ ሓንሳብ ሓንሳብ ትብል ኢኻ እኳ ይብሉ እዮም ከዓ ንዓናሲ ድደፋፍኣና ሓቂ ዘረባ ዮናታን ከምዚ ከማኻ እዩ ኣነ ቀደም እንታይ ይብል ነይረ ዋ ወሪድኒ ገንዘብ ክትበልዓሉ ያኢሎምኒ ገንዘብ ኢሎምኒ ከይብል ኢለ ኣብ ፌስቡክ እየ ዝገብሮ ነይረ ክንደይ ሰብ ግን ይብለኒ ኣብ ዩቱብ ደይ ትገብርዎ ፌስቡክ ደይብሉሎ ገለ ኣሎ ዋላ ንሰኒ ከምኡ ብልዋ ከምኡ ስለ ዝብሎ ኢና ነእቱ ግን ንሪኦ ከማ ሰብ የለን ግን ሁኬርስ ትገብሮ ኣብ ፌስቡክ ሸር ዝገብሮ ኣብቲ ገብሮ ኣብዚ ከዓ ኣብዚ ኮ ሓንሳብቲ ከይዳ ከይዳ እያ ማለትሲ ከም ናይ ፌስቡክ ኣይኮነ ናብኡ ዝግደፍ ሓንሳብቲ ከይዳ ዝጠፊያ እያ ስለዚ ሴቭ ጌርካ ኢኻ ሸር ክትገብሮ ትኽእል ሕጂ እንታይ እየ ክብለካ ደለየ ፅቡቅ እዩ ዝበልካይ ሓሳብ ቅቡል እዩ ባይታ ይግበረልና ዶ ሓደ ሰብ እዶ ሓደ ዓብ ትኸድ ምኸድክ ዶ ሰኒ ኣነ ኣብ ናይ ሓደ ወዲ ኣይ ምኸድኩ ኣብ ካልእ ግን ምኸድኩ ነይረ ምኸድክ ዶ ኣብ እንታይ ወዲ ኣምናናኣለው ደፍኮምዘምናፖለቲካዘረቡ ኣይሓቂኻኒኻ ንስኻ ከማነይ ተድሊ ኢኻ ኩሉ ሰብ እዩ ዘድሊ ኩሉ ሰብ ዓቅሙ ከምዚ ዓይነት ነገርናዋ እዚ ትብሎ ዘለካ ሲ ቅኑዕ ዘረባ እዩ ግን ክትፈልጦ ዘለካ ኣብ ሶሻል ሚድያ ኩሉ ሰብ ኣይኮነን ከበርክቲ ዝመፅእ ገሊእ ሰብ እንጀርኡ እዩ ንንጀርኡ እዩ ዝመፅእ ሕጂ ማተይሲ እቲ ቶክሲክ ዝኾነ ወይ ከዓኒ ከምዚ ንዑ ከክስቦ ዘብርግር ለለባይ ምቻል ከምዚ ክብሉ ከለዉ ምሳሌ ንሕና ምሳ ማሕበራዊ ናይ ንዓኸንኮ ሓቂ ዘረባ ዘረባ ከም ቆልፅክን እምበር ኣነ ኣዱ ወይ ከዓ ኣርያም ኣርያም ትብል ኣርባዕተ ዓመት ሓሙሽተ ዓመት ሰርኒ ኣለየ ንዓኻ ድፈትዋ ተዲኽኒ ምክንያቱ ሓሳባ ትናታ ባሮ ኮይና ሰኒ ሕ በቃ ከምኡ ሰር ስለዝብለላ ስበል ንሕርተኣቲኽና ቁሩብ ከይበራሸውና እቲ ክስታይ ተዲኽኒ ኣነሲ ፅራይ ኣርዩ ኮንኩ ኣነ እናታየ ተዲኽኒ ሕጂ ከም ዘረባ ከም ሓሳብ ከም ኮይኖም ዝዛረብዎ ሓሳብ ኣምፅአ እምበር እስኸን ተዛረብኩኖ ማለት ይኮነን ቅሬታ ሰኑ ዮናታን ንሰኑ ከማ ፈሎ ግበራ ስ ሴም ላይ ከም ናተያት ብጎስጓስ ዝኾነ ዘሎ ናይ ሕብረተሰብ ከመይ ጌርካ ደቅኻ ተኣልይማት ደቅኻ ተኣለ ትብል ከልካ ኣብ ክልተ ባህሊ ዘሎ ፍልሊ እሱ እዩ ትሞር ንዓና ዘብለና ዘሎ እምበር ደቅና ንናትና መመገዲና ጌርና ኢና ንዕብዮም ግን ኣሎ ኣብ መንጎ ዝኩርኩሕ ነገራት ትባህልታት ንሱይታት ካልእ ከዓ መዓት ዝቅስ ኩሉ ነገር ሳውን ማዓት ያስተምሮ ትብል ኣን ኣብ ቲክቶክ ከማነይ ኣነ ኣብ ፌስቡክ ኣልዋስ ኣብ ቲክቶክ ስለዝነበረት ስ ፌመስ ጠንቃ ፈርምለ ከይትብል ኣብ ደገ ረቂብካያ ግን እንታይ ይመስለካ ኣይ እቲ ዝገርመንኩም ለመዓልተይ ናይ ሌላ ዮሃንስ ረኺብ እያ ኣብ ሱፐርማርኬት መን ያ ሌላ ሌል ዮሃንስ ፈልጥያ ከምሽ ኣበይ ተቕምጥ ኣብ ዛዓዲ ሆላንዲ ይከነርኒት ሌል ዮሃንስ ናይ ኣያክስ ተፃወቲ ኤርትራዊት ኮይሶ ትፃወት ያ ሱፐርማርኬት ገብር ከይደ ግነስ ኣብ ረኺብ እያ ፈርምለይ ሞሪት ትብላላ እንታይ እዛ ተሰኪፈ ኣነ ከዓስ እስኸ ኤርትራዊ ደኸ ገለይለያዚ ምናልባት ትግርኛ ጠፊዋ ገለ ሕልፍ ኢልኣኒ ኔደርላንድ ፅቡቅ ትኽእል እያ ያ ኔዘርላንድ ትኽእል እያ እንግሊሽ ትፈልጥ ገለ ኣነ ግን ትግርኛ እዚኣ ናይ ኣይክስ ኤርትራዊ ደ ገለ ዮሃንስ እያ ገለ ሓደ ዓርከይ ገለ እዚ ሕልፍ ኢልሃኒ ሕልፍ ኢልሃኒ ገለ ተኺለ ጎጉል እቱ ብለ ናይ እሳ ትኮን ኣለዋ ገለኢለ ሪቶብርካ ስና ገለመለ እሳ እሳሕጂማትረባላትሓፍር እያ ማለት እዩ ገለኢለ ገዲፈ እያ ንእሽ ኮ ኣሰስቲ ንእሽ ዘለ 16 ዓመት እኒያ ዘላ ግን ክንድምታይ ኣትኸ
ቅርፃ ገሎ መሪያ ማሻላ ገለ ዓይነት ገለ ሕልፍ ኢላ ገድፍያ ገለ ባ ገሕፍራ ገለ ኢለ ያ ድህል ድህል የንካ ዝብሉ ብዛዓዲ ዝዓበየ ቆልዑት ገለ ምልታት ስታይም ዝኾኑ ከምዚ ቅሩባት ኣይፀንሑን እዮም ያ ናይ ሞሰሞ ጀብጀብ ያ በቃ ንፍዕቲ ያቃ ናይ ሰሓልያ ትመስል ኮ ዋንቲ ጋላ መልእክቲ ከተሓላልፍ ጥራሕ ኣብ ኖርወይ ዘለኹም በዚ ኩነታት ዝተፀለኹም ትጭነቁ ከምታት ገለ ሓበሬታ ገለ ትደልዩ ክትፅሕፍሎ ይትኽእሉ ኢኹም ብውሽጢ ቴሌፎን ብዙሕ ገለ ኣይቀበልኒ ከምቲ ዝብሎ ግን ብውሽጢ እንድሕር ፅሒፍኩም ለይ ከምዚ ኣፀቢቁ ኣድላይ እንድሕር ኮይኑ ሓገዝ ዘድልየኩም ገለ ግን ተመሊሰ ክፅሕፈልኩም ይኽእል እየ ወይ ከዓ መፍትሒ ክረኽ ኢንስታ ኣለ ትሪ ኢንስታግራም ወይ ከዓ ብኢንስታግራም እያ ሶኒያ ትብል ኢንስታግራም ኣጆኹም ኣጆና ኩላትና ብኢንስታግራም ከማን ሬታ እዎ ኣነስ ከም ድድወል ከማን ኣይፈልጥኒ ነረ ረይ እንደ ጨጉረይ ነዊሐን ሰኒ እዋይ ግልበሽ እዚ ኣብኡ ከማነ ንስኻትኩም ሻሎ ቮይስ ክትገድፍ ትኽእል ካብ እዚ ንኤመርጀንሲ ነገር ገለ ነገር ኣብ ርእስኻ ንድሕር ሓሲብካ ፍ ንመን ክሓስብ ኣይትበልዎ ሓደ ሃባኹም ደሎ ጥቕኹም እንደገና ከዓ ኢንኬስ ከዓ ንኩሉ ግዜ ንጎረቤትካ መፍትሕ ምሃብን ንጎረቤትካ ቴሌፎን ምሃብን ከዓ ማለት ኣማኒካ ጎረቤትካ ምሳኻ ዘሎ መፍትሑን እንደገና ድማ እዚ ቴሌፎን ክትገድፍ ፅቡቅ እዩ ኩሉ ግዜ ናተይ ሓንትልና በቃ ካብ ኣብዛ ዓዲ እዚኣ ካብዛኣቱ ትሒሰ ዝፈልጦን ኩሉ ግዜ መፍትሕ ኣላብኣ ኣብታ ገዛ ማለት እዩ ካልኦት ኣንታሎ ኤመርጀንስ እንድሕር ደኣ ገለ ነገር ዝኾነ ሕማቅ ሓሳባት ክመፂካ ቴሌፎን ኣሎ ዝድወል ዳሕራይ ክንበኩም ንኽእል ኢና ተደሊኹም እቲ ቴሌፎን ምድዋል ሳይካትሪ ኮኑ ንሳቶም ጥራሕ ንግዜኡ ዝሕግዙካ ጥራሕ እዮም ክትዛረብ ትሕር ደሊኻ ንምሳሌ ሕጂ ገለ ነገር ይርብሸካ ተሎ ወይ ገለ ተሎ ብቴሌፎን ጥራሕ ምስኦም ክትዘራርብ ብዙሕ ሬጅስተር ምዃን ገለ ዘየድልየካ እንድሕር ደኣ ነ ምሳኻ ሓብሻ ተፀሊእካ ማለት እዩ ስለዚ ኣጆኹም ዋላ ናይ ቆልዑት ከማን ኣሎ ናይ ቆልዑት ኣሎ ሪዓቤትሎ እንታይ ኣሎ ካልእ ግዜ ከማን ክንዛረበላ ሰብናይት ምክንያቱ ዋላ ንደቅናሲ ኣፍሊጥናዮም ክንፀንሐ ኣለና ዝኾነ ነገር ስድራ ቤት ዘጋጥሙ ሕጂ ክሪኦም ከለኹ ንኣሽቱ ደቂ ኢንግላንድ ድዮም ገለ እንድሕር ኣለርጂ ኣለዎም እትዮም ስድራ ቤት እንድሕር ገለ ምትንፋስ ሕፅር ዘለዎም ንኣብነት ከምዚ ምሻሎ እዚ እንታይ እያ ትበሃል ኣዝማ ተለካ ገለ ኩሉ ግዜ ዋላ ንእሽተ ይኹን ቆልዓኻ ኣላሚድካ ትፀንሐ ኣለካ እዚ ዝገርም ነገር ሲ ሓደ መዓልቲ ክንዛረበሉ ኣለና ዝሰኒ እዚ ሓንቲ ቆልዓስ ኣቦኣሲ ንህቢ ንህቢስ ኣለርጂ ክገብረሉ እዩ ሕጂ ንህቢ ስለ ንኸሶ ኣብ መሬት ወዲቁ ምስ ወደቐ እቲ ኣቆልዓሲ ክትዛረብ ኮማንሲ ኣነ ንድዕ ሰለስተ ዓመት እቲ ኣቆልዓ ነራ ናይ ዋንዋን ምስ ደወለት ሽዑ እንታይ ኢላ እንታይ ኮንኪ ገለ ምስ በለታ ኣቦይ ደቂሱ እዩ ዘሎ ኣብ መሬት ብላ እንታይ ኮይኑ ደቂሱ ኣይ ዶንኖ እንታይ እሞ ኮይኑ ሜዲካል ገለ ወስድ ድዩ ኖ እንታይ ደኣ ዝትብላ እትያ ሽዑ ቢ ምስ በለት ናይ ቢ ኣለርጂ ሎ ወ እንታይ ኢሉ ርኢ ክፈለጥ እሞ ትብላ ኣብ ላዕሊ ሎ ድስተ እሱ እንታይ ምርባር ከምዚ ፊፍ ገለ መስሊኒ ከምኡ ግበር ጥቓ ክድያ ደላ እወ ሰድያ ክስሕብ ኢላ ሰድያ ስሒባት ቆልዓ ኣውሪዳ ንቦኣ ገይራትሉ ሽዑ ሕጂ ከትሰምዒ ኣለኸ ኣቦኸ እወ ድምፂ ገብር ኣሎ ግርር ብላ ኣሎ ሽዑ ወይካብ ወይካብ ዳዲና በለት ኣተሲኣቱ ሕሰቦ ጓል ሰለስተ ዓመት ስለዚ ንሕና እውን ንደቅና ኣለቢድናዮም ክንፅባሕ ኣለና ከነፍርሖም ዘይኮና ስትሕክምና ንድሕር ኤመርጀንሲ ደድልየካ ኮይኑ ሰብ ከተፍልጦ ከማን ኣለካ እዚ ማለት እዩ እዋይ ብዙሕ ተዛሪብና ሕጂ የኣንዴልና ቴንክዩ ሶ ማች ስለዝሰማዕኩምና ንዝሓውና ከዓ እንተሎ ከምዚ እንተሎ ኮይኑ ኣይንቐብፅኒ ኢና ስለዘይፈለጥና የለን ዝብል ከሎ ከዓ ኣብዚኣ መሬት ኣይጣዓመቶን ኣብታ ላዕለዋይ ሰማይ ከዓ እግዚኣብሔር ኣብ ዝፋኑ የንብሮ ኣሚን ሕጂ ኣብዚኣ ግን ዘረባ ንራሓብተይ ኣነ ኣይትፅረኒ ዘረባይ ድርቕ ክብል ክእል እዩ ግንካ ናትከ
ኣዲኽኒ ኩሉ ሻዕ ንስምዐኒ ኣፕል እንታይ ክትባርኮ ተስምኪ ፅቡቅ ኣይመፀለይኒ ዘሎ ኣፕል መቸም በቃ ንምን ክትውለሉ ንብልጌድ ክትውለሉ ኣዝያ ናይ ኣፕል ገለመለ ፀገም እያ ኣሩ በቃ ገለ እናበልካ ካ ውደሰብ ዘይከናይ ስምኪ መጀመርያ ኣያጢዑ ክዮ ንስኺ ንሕና ሲ ኣፕል ዝበሃል ስም ኣለና ድዩ እስኺ ሰኣን ስምኪ ከሴርኪ ከምዛ ናይ ሰኑ ደይ ትብለኒ ሰኑ ስከበለኒ እዞም ቲክቶክ ሰኑ ዝበሃል ዘለዉ ኣተንዓኒ ነግረካ እዞም ቲክቶክ ሰኑ ዝበለኒ ሰብ ሰናይ ተበለኒስ ይኩሪ በቃ እሞ ደየለ ኣፕል ኳ ዘሎ እዚ ናይ ኣሜሪካ ኳ በቃ ዋ ብልጌት ክመይ ሓድርካ ገር እየ ክብል ትኽእል እምበር ወላዓንቲ በቃ ሱም የብለይ ናው ኤንወይ ግን መራባ ቴንክዩ ብሩክለይ ኣራሓብታይ ኣይተሓዘለይ ካ እስኸይ ያ ብሩክ ለይቲ ግን እስኹም ከማኺ ዝኣመሰሉ ሰባት ኣገደስ ሰባት ጥዑይ መልእኽቲ ኣብ ኣገዳሲ ቦታ ከዓ ታዲኸኒ እቲ ኮነክሽን ሲ ከም ናይ ፖሊስ ኣብ ረድኢ ዘይኮነስ ከይኮነ ክትረጡና ትኽእሉ ሰባት ይኹም ኢላ ሓሰባኒ ማለት እዩ ሓደ ሰብ 8 ሰብ እንድሕር ፈላወርስ እንድሕር ተልዮ ሞ ከምዚኣ ንግበር ይብል መሽ እስኪኻ ኣለውኹም ኦኬ እሞ ሕዚ በቃ ክውድ እዩ ናታን ኣብዚ ሕከያታ ዘረባ ቻው ኢለ ከለኩ ስትቻው ቻው እንድያ ግን ምሳእል ግባ ኣቢለ ምዛ ፅቡቅ ነገርኪ ኣብ ፅቡቅ ነገር ንረኸብ ተንኪ ኣራሓብተይ የድነቐከ ኣብቕካ ስርሒ ብሩክለይ ቻው